ሕራይ እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ሎማዓንቲ ኣርእስቲ ናይ ትምህርተይ ናይ እምነት መንፈስ ዝብል እዩ። ናይ እምነት መንፈስ ዝብል እዩ። እስከ ነቲ ጥቓኹም ዘሎ ከመይ ኣላ እምነትካ በልዎ። ድገምዎ እንደገና። ሎማዓንቲ ዋላ ኣገልገልቲ ካብቲ ከድኩሞ ነበርኩም ንታሕቲ ቆሩ ካውርደኩም እየ። ናብ እምነት ክመልሰኩም እየ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ጎይታ እዩ። ሎማዓንቲ፣ ሕራይ እሺ። ሓደ ሰብ ከዓ ቃል ኣምላኽ ዘንብበለይ መጽሓፍ ቅዱስ ዝሕዝ ድሓር ከድልየኒ እዩ። ሕጂ ግን ባዕለይ ከንብቦ እየ። ሕራይ እግዚኣብሔር ይመስገን። ከንብቦ እንዴ፣ ክብሪ ንኣምላኽ። ዘንብቦ ጽሑፍ ካብ ካልኣይ ቆሮንጦስ ምዕራፍ 4 ጥቕሲ 14። እዎ፣ ካልኣይ ቆሮንጦስ። ካልኣይ ቆሮንጦስ ምዕራፍ 4 ጥቕሲ 14። 13ን 14 ብሓንሳብ እያ ዘላ። ግናኸ እቲ ንጎይታና ኢየሱስ ዘተስኦ ንዓና እውን ምስ ኢየሱስ ከም ዘተስኣና እሞ ምሳኻትኩም ኣብ ቅድሚ ከም ዘቑመና እናፈለጥና ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ ኣብ ሓደ መንፈስ እምነት ካብ ዝህልወና ንሕና እውን ንኣምን፣ ስለዚ ንዛረብ ኣሎና። ሃሌሉያ። ንሕና እውን ንኣምን ንዛረብ ኣለና። ሃሌሉያ። ሎማዓንቲ ደልየ ዘለኹ ጥቕሲ፣ ሃሌሉያ፣ እቲ ሓደ መንፈስ እምነት ካብ ዝህልወና ትብል እያ። ሃሌሉያ። ሓደ ሰብ እውን ቀዳማይ ቆሮንቶስ 12:9 ከንብበለይ ይኽእል እዩ። ሃሌሉያ። ሃሌሉያ። ዝረኸበ የለን? ሕራይ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። እንታይ ዝብለና ዘሎ ኣብዚ ቃል እዚ? ንሕና በቲ ሓደ መንፈስ እምነት ኣለና ይብል ኣሎ። በቲ ሓደ መንፈስ እምነት ኣሎና ይብል ኣሎ። እምነት ኣለካ እስከ በልዎ። እምነት ኣለኪ በልዋ። እምነት ኣለካ። እቲ ኻተሉ በቲ ሓደ መንፈስ ውህበት እምነት ኢሉ። ናይ እምነት ውህበት፣ ናይ እምነት ውህበት ኣለካ እስከ በልዎ። ናይ እምነት ውህበት ኣለኪ በልዋ። ክብሪ ንኣምላኽ። ናይ እምነት ውህበት ኣለና። እሱ ኸ እንታይ እዩ? በቲ ሓደ መንፈስ ናይ እምነት መንፈስ ኣለና። ሎማዓንቲ እቲ ቀንዲ መልእኽተይ ናይ እምነት መንፈስ ክኣትወኩም እዩ። ናይ እምነት መንፈስ ክኣትወኩም እዩ። ሃሌሉያ። ናይ እምነት መንፈስ ክኣትወኪ እስከ በላ ኣብነት ኣምሳኻ ዘላ። ናይ እምነት መንፈስ ክኣትወካ ይበሎ። ናይ እምነት መንፈስ ክኣትወካ እዩ በኢየሱስ ክርስቶስ ስም። ኣነ እንዳተዛረብኩ ከለኹ ንብዙሓት ናይ እምነት መንፈስ ክኣትዎም እዩ። ሃሌሉያ። ናይ እምነት መንፈስ ክኣቱ እዩ ኣብዚ ጉባኤ እዚ። ናይ እምነት መንፈስ ክኣቱ እዩ ኣብዚ ቸርች እዚ። ሃሌሉያ። የሱስ ጎይታ እዩ። ስለዚ ብዙሕ ሰብ፣ ሃሌሉያ፣ ገለ ገለ ሰባት እንታይ ይሰምዕ? ኣነ እኮ እምነተይ ንእሽተይ እያ፣ ኣነ እኮ እምነተይ ኣይዓበየትን፣ ኣነ እኮ እምነተይ፣ ብዙሕ ኣማኒ ኮንኩን፣ ቁሩብ እየ ዝኣምን፣ እምነት የብለይን። ብዙሕ ግዜ ካብ መጽሓፍ ቅዱስ እምነትኩም ስለምንታይ ጎዲላ ገለ ገለ ዝብል ስለ ዘሎ ንዕኡ ጥቕሲ ጌርና እንታይ ንገብር? እምነት የብለይ እንዳበልና ንኸይድ። ከምኡ ግን ኣይኮነን። እግዚኣብሔር ይመስገን። እንታይ እዩ ዝብል ዘሎ? ናይ እምነት መንፈስ ኣለካ። ናይ እምነት መንፈስ ኣለካ እስከ በልዎ። ናይ እምነት መንፈስ ተቐቢልካ ኢኻ። ናይ እምነት መንፈስ ተቐቢልኪ ኢኺ። እንታይ ደኣ እዩ እቲ ሽግር እንተ ደኣ ኢልና፣ ሃሌሉያ፣ ንስኻ ንእምነትካ እንታይ ኣይገበርካዮን? ቻርጅ ኣይገበርካዮን፣ ኣክቲቭ ኣይገበርካዮን፣ ኣየነቓቕሓዮን። ስለዚ እቲ እምነት የብለይን ዝብል ዘሎ ሰብ ንእምነቱ ኣየነቓቕሖን፣ ንእምነቱ ኣክቲቭ ኣይገበሮን። እምነትካ ኣክቲቭ ትገብረሉ ቦታ ኸዓ ቃል ኣምላኽ እዩ። ቃል ኣምላኽ እዩ። ምኽንያቱ ቃል ኣምላኽ ንእምነትካ ኣክቲቭ ይገብሮ እዩ። ቃል ኣምላኽ ንእምነትካ ቻርጅ ይገብሮ እዩ። ስለዚ በታ ናይ ትማሊ ዝነበርካያ እምነት፣ በታ ኣብ ውሽጥኻ ዘላ እምነት ንዓኣ ክተነቓቕሓ ኣለካ። እታ ናይ ትማሊ እምነት ዘይኮንካ ሕጂ ክትመላለስ ዘለካ፣ ሕጂ ድማ ነታ እምነትካ ክተነቓቕሓ ኣለካ። ነታ ኣብ ውሽጥኻ ዘላ እምነት ክተነቓቕሓ ኣለካ። ምኽንያቱ ቃል እግዚኣብሔር እንታይ ይብለና? ኣብኡ ከለኻ ሓደ ቀልጢፍ ኢሉ የንብበለይ። ዮሃንስ 10:17። ሶሪ፣ ሮሜ 10:17 እንታይ ይብል? እምነት ካብ ምስማዓ፣ ምስማዕኻ ብቓል ክርስቶስ እያ። ሳያ እታ ጥቕሲ። እምነት ካብ ምስማዓ፣ ምስማዕኻ ብቓል ክርስቶስ እያ። ስለዚ እምነት ካብ መን እያ? ካብ ምስማዓ። ብናይ መን? ብቓል ክርስቶስ፣ ብቓል ኣምላኽ። ብቓል ኣምላኽ እያ እምነት። እምነት ትዓቢ፣ እምነት እናወሰኸት ትመጽእ ብቓል ኣምላኽ እያ። ስለዚ ቃል እግዚኣብሔር ጌርካ ንእምነትካ ክተበርትዓ ኣለካ። ንእምነትካ እንዳሓየልካ ክትመጽእ ከለኻ ኸዓ እንታይ ኮንካ ኣለኻ ማለት እዩ? እቲ ናይ እምነት መንፈስ ኣብ ልዕሌኻ እናወሰኸ፣ እናወሰኸ፣ ሓደ ሓድሽ ነገር ትርኢ፣ እምነትካ ይዓቢ፣ ሓደ ሓድሽ ነገር ትርኢ፣ እምነትካ ይዓቢ። ስለዚ እንታይ ዘረዳእና ዘሎ? እምነት ካብ ምስማዕ ኢልዋ። ምስማዕኻ ብቓል ክርስቶስ፣ ንእምነት ክተዕብያ፣ ንእምነትካ ተዕብያ ብቓል ኣምላኽ ኢኻ። እምነት ዘይብሉ ሰብ የለን ክነግረኩም። ኣብ ቤተ ክርስቲያን ጎደሎ፣ ንእሽተይ፣ ዓብዪ እምነት ዝበሃል ነገር የለን። ከመይ እንተ ደኣ ኢልኩምኒ፣ ኣብ ቤት እግዚኣብሔር እቶም እምነቶም ብቓል ኣምላኽ ቻርጅ ዝገበርዎ፣ እምነቶም እንዳዓበየ፣ ተኣምራት እናረኣዩ፣ ሓይሊ እናረኣዩ፣ ክብሪ እግዚኣብሔር እናረኣዩ ይኸዱ። እቶም እምነቶም ከዓ ብዙሕ ሓንሳብ ቃል ኣምላኽ ቁሩብ ግንጽል ኣቢሎም ሓደ ክልተ ጥቕሲ እዮም ኮፍ ዘብልዋ። ሽዑ ኸዓ ኣታ ጎይታ ከምዚ እባ ግበር። እታ እምነት ደኺማ ኣላ። እታ እምነት ውሒዳ ኣላ። ምኽንያቱ እግዚኣብሔር እምነትካ ክተበርትዖ፣ ናይ እምነት መንፈስ ኣብ ውሽጥኻ ሂብካ ከም ዘሎ፣ ነቲ ናይ እምነት መንፈስ ክተቃጻጽሎ እዩ ዝደልየካ ዘሎ። ስለዚ እግዚኣብሔር ይመስገን። ስለዚ ናይ እምነት መንፈስ ኣለኒ እስከ በሉ። ንእምነተይ ብቓል ኣምላኽ ገይረ ከስርሖ እየ። ንእምነተይ ምስ ቃል ኣምላኽ ብምስምማዕ ከወሃህዶ እየ። እምነት ኣለኒ። ናይ እምነት መንፈስ ተዋሂብኒ እዩ። ኣሜን። ክብሪ ንኣምላኽ። ስለዚ ናይ እምነት መንፈስ ከም ዘለና ክሕብር ጸኒሑ። እግዚኣብሔር ዝተመስገነ ይኹን። የሱስ ጎይታ እዩ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ብዛዕባ እምነት ንእሽተይ ክንዛረብ ኢና። ሃሌሉያ። ክብሪ ንኣምላኽ ይኹን። ማለት ኣብዛ ዘለና ንሕና ብዛዕባ ንሕና ኣመንቲ ቅዱሳን ማለት እዩ። ንሕና ብጎይታ የሱስ ክርስቶስ ዳግም ዝተወለድና ኩላህና ከም ንፈልጦ ማለት እዩ። ማለት መንፈሳዊ ዓለም ኣሎ፣ መንፈሳዊ ዓለም ኣሎ። እዚ ፊዚካል ምድራዊ ዓለም እውን ኣሎ፣ ግኡዛዊ ዓለም ማለት እዩ። ሕጂ ክልተ ዓለማት ከም ዘለዋ ትፈልጡ ኢኹም። ደሓን ካልእ እቲ ናይ ሳይንስ ሕደግዎ፣ ንሕና ንፈልጦ ማለት እዩ። ጨቢጥናዮ ዘለና ክልተ ዓለማት ከም ዘለዋ ርኢናዮ ኣለና። ሕጂ እዘን ክልቲኤን ዓለማት እዚአን፣ እዛ ዘለናያ ምድሪ፣ እዚ ግኡዛዊ ዓለም ብሓሙሽተ ናይ ስምዒት ሕዋሳት ዝምራሕ ዓለም እዩ። ዓይንኻ ዝበለታ ሓቂ እያ። ሓቂ እያ ምሽ? ከማን ይኮን? እዚኣ ጻዕዳ፣ ጸላም እያ ተልኩም እንታይ ትብሉኒ? ስለዚ ዓይንኻ ኣስተኻኽሎ እዮም ክትብሉኒ። ኩሉ ግዜ ብሓሙሽተ ናይ ስምዒት ሕዋሳት እዩ ዝኸይድ። ብሓሙሽተ ናይ ስምዒት ሕዋሳት ክኸይድ እንከሎ እንታይ እዩ ዝርዳእ? ኩሉ ብናይ ሓሙሽተ ስምዒት ሕዋሳት ይምራሕ። ኩሉ ነገር እዚ ግኡዛዊ ዓለም ዘለናዮ ማለት እዩ። ዓይንና ብዝሪኦ፣ ኣፍንጫና ብዘሽትቶ፣ እዝንና ብዝሰምዖ፣ ኣእዳውና ብዝዳህሶ፣ ከምኡታት ዓይነት እዩ። በዚ ናይ ሓሙሽተ ስምዒት ሕዋሳት ኢና ንኸይድ ማለት እዩ። ካብኡ ወጻኢ ኣይንኣምንን ኢና ማለት፣ ከምዚ ሕጂ ሳይንስ ዝብሎ ዘሎ ኣብ ዘሎ እዚ ጭቡጥ ነገር ኣምጻለይ ኣነ ክኣምነካ እዩ ዝብለካ ዘሎ። ከምኡ ግን ኣይኮነን። ሃሌሉያ። ብሓሙሽተ ስምዒት ሕዋሳት ጥራይ ኣይኮንካን ትምራሕ። እዚ ግኡዛዊ ዓለም ብሓሙሽተ ስምዒት ሕዋሳት ይምራሕ። እቲ መንፈሳዊ ዓለም ከ ብምንታይ ይምራሕ እንተ ደኣ ኢልኩምኒ፣ ብናይ እምነት መንፈስ ይምራሕ። ብናይ እምነት መንፈስ ይምራሕ። ስለዚ እስከ ሓደ ሰብ ዕብራውያን ምዕራፍ 11:4 እስከ የንብበለይ። 6 ዳ ሓቀይዎ። ሕራይ። ኣነ እስከ 4 እያ መስለኒ። ከምዚኣ ትብል፣ ሃሌሉያ። ዓለም ብቓል ኣምላኽ ከም ተፈጠረት፣ ዓለም ብቓል ኣምላኽ ከም ተፈጠረት፣ እቲ ዝረአ ካብ ዘይረአ ከም ምዃኑ ብእምነት ነስተውዕሎ ኣለና እያ ትብል እታ ቃል። ስለዚ ዓለም ብቓል ኣምላኽ ከም ዝተፈጠረት ክንደይ? ሰለስተ፣ ሶሪ፣ ሰለስተ፣ ሕራይ። ሕራይ። እንታይ ይብል? እቲ ዝረአ ካብ ዘይረአ ከም ምዃኑ ብእምነት ነስተውዕሎ ኣለና። እንታይ እዩ ዝብል ዘሎ? ንሕናሲ እቲ ዘይረአ ዓለም ብእምነት በጺሕናዮ ኣለና ይብል ኣሎ። እቲ ዘይረአ ዓለም ብናይ መንፈስ እምነት ርኢናዮ ኣለና ይብል ኣሎ። እቲ ዘይረአ ዓለም፣ እቲ ዝረአ ካብ ዘይረአ፣ ሕጂ ዝረአ ገሊጹ፣ ዘይረአ ዓለም ከዓ ገሊጹ። ስለዚ እቲ ዘይረአ ዓለም ንሕና ብእምነት መንፈስ በጺሕናዮ ኣለና፣ ጨቢጥናዮ ኣለና ይብል ኣሎ። ስለዚ ብናይ እምነት መንፈስ ጌርካ ኢኻ መንፈሳዊ ዓለም ትበጽሕ። ብናይ እምነት መንፈስ ጌርካ ኢኻ መንፈሳዊ ዓለም ትድህስስ። ስለዚ እቲ ናይ እምነት መንፈስ በዚ ናይ ሓሙሽተ ናይ ስምዒት ሕዋሳት ጌርካ መንፈሳዊ ዓለም ክትርኢ እንድሕር ፈቲንካ ኣይትርእን ኢኻ፣ የለን ኢኻ ትብል። የለን መንፈሳዊ ዓለም ዝበሃል ኢኻ ትብል። ኤግዛምፕል ከምጻልኩም፣ ኩላህና ቴሌፎን ኣለና፣ ምዕቡል ሃገር ኢና ዘለና፣ ኔትወርክ ኣሎ፣ ሓቀይ ምሽ? ኔትወርክ በዚ ዝተሓላልፍ ኣሎ፣ ሓቀይ ምሽ? ሓሰይ ዋላ ተጋጊ ከይኮን። ምክንያቱ ቴሌፎን ጭር ኢላ ተደኣ ተደዊላትካ ካብ ሓደ ቦታ ሃሎ ኢኻ ትብሎ፣ መን ክብል ትብሎ። ሽዑ ግን ኣይትመራመርን ኢኻ። ዋ፣ በይን ገይሩ ኣትዩ እዚ ሰብ ኣብዛ ሞባይል፣ በይን ገይሩ ኣትዩ ኣይትብልን ኢኻ። እንታይ ደኣ ኔትወርክ ከም ዘሎ ተረዲእካ ኣለኻ። ምክንያቱ እቲ ኔትወርክ ኣይረኣይን እዩ። እቲ ሳተላይታት ዝመሓላለፍ ናይ ቴሌፎን ዌብሳይት ኣይረኣይን እዩ። ግን ዳይሬክትሊ ኣብታ ቴሌፎንካ ምስ ተደወለካ ጥራይ ኢኻ ትፈልጥ። ሓደ ዌብሳይት ዘይብሉ ቴሌፎንኻ፣ ባእ፣ ኣታ ዌብሳይት ዝበሃል የለን፣ የለን፣ ሓሶት እዩ። ንኣብነት ናይ ኮምቢክ ዌብሳይት ኣሎ፣ ናይ ዝተፈላለዩ ዓይነት ምሽ ኣሎ፣ ሓቀይ? ቴሌፎን ዘራኽበና ምሽ ኣሎ። ስለዚ ሓደ ዌብሳይት ዘይብሉ ሰብ እንድሕር ኣሎ፣ እታ ናቱ ዘይብሉ እንድሕር ኣሎ፣ ባእ፣ ናተይ ዳ ዘይሰርሕ፣ ናተይ ዳ ዘይትድወል፣ ዌብሳይት ዝበሃል የለን ክብለካ ኣይክእልን። ቴሌፎን ምስ ዓደገ ማለት እዩ። ዋላ ቴሌፎን ዕድግ ኣቢሉ እንድሕር ኣቢልዋ፣ ናትካ እንዳተደወልካ ናቱ እንተዘይደዊላ፣ የለን ክብል ኣይክእልን። ምክንያቱ ናቱ ዌብሳይት የብላን እያ፣ ናትካ ግን ኣለዋ። ስለዚ ከምኡ እዩ። ንሕና ናይ እምነት መንፈስ ኣለና። ናይ እምነት መንፈስ ኣለና። ዓለም ግን ዌብሳይት የብላን። ሰባት ዌብሳይት የብሎምን። ብሓሙሽተ ስምዒት ህዋሳት እዮም ዝጓዓዙ ዘለዉ። ስለዚ እቲ ኔትወርክ ናይዚ ዓለም እዚኣ፣ ስለ ብዓይንና ስለ ዘይረኣናዮ፣ እዚ ናይ ቴሌፎን፣ ናይ ሳተላይታት ብዓይንና ስለ ዘይረኣናዮ የለን ክትብል ኣይትኽእልን። ሓቀይ ዶ ሓሰይ? ሎሚ እኮ ዓበይቲ ማሽናት ብሪሞት ክኽፈቱ ከለዉ፣ ማዕጾታት ብሪሞት ክኽፈት ከሎ፣ ሓፍ ኣቢለን ከልዕሎ ከሎ፣ ኣነ ባዕለይ ድነቕ፣ እንታይ ዝኸውን ዘሎ፣ እንታይ ኢና ንርኢ ዘለና እኳ ኢኻ ትብል። ስለዚ እቲ ዘይረአ ነገር እንድሕር ኣሎ ኣብዚ ምድሪ እዚ፣ እቲ ዘይረአ እስኻ ስለ ዘይረኣኻዮ የለን ማለት ኣይኮነን። እግዚኣብሔር ከኣ ስለ ዘይተረኣየ የለን ማለት ኣይኮነን። ስለዚ እግዚኣብሔር ንሕና ንሪኦ፣ መንፈሳዊ ዓለም ንድህስሶ፣ እንታይ ኢና ኢልኩምኒ? ብናይ እምነት መንፈስ ኢና ንድህስሶ። ስለዚ ብናይ እምነት መንፈስ ኢና ንኣቶ። ብናይ እምነት መንፈስ እንተ ደኣ ዘየሎ ምሳና፣ በቶም ሓሙሽተ ናይ ስምዒት ሕዋሳትና መንፈሳዊ ዓለም ክንበጽሖም ኣይንኽእል ኢና። ብኣእምሮ ክንበጽሖም ኣይንኽእል ኢና። ስለዚ የለን እውን ክንብል ኣይንኽእል ኢና። ምኽንያቱ ከመይ ተራእካ ኢልካኒ ነፍስና ክንምርምር ኣለና ማለት እዩ። ስለዚ ቃል እግዚኣብሔር እንታይ ዝብለና ዘሎ? እቲ መንፈሳዊ ዓለም ብናይ እምነት መንፈስ እዩ ዝርከብ ማለት፣ ብናይ እምነት መንፈስ ኢኻ ትረኽቦ። ስለዚ ኣብዚ እንታይ እዩ ዘረዳእና ዘሎ? ንሕና ሕጂ ክብሪ ንኣምላኽ ብሓሙሽተ ናይ ስምዒት ሕዋስና፣ ብሓሙሽተ ናይ ስምዒት ሕዋሳት ንጓዓዝ ኢና። ግን ንመንፈሳዊ ዓለም ክንጥቀም ከለና ብናይ ተሻድሻይ ስምዒት ሕዋስና ኢና ንጥቀም ዘለና። ብኡ ኢና ንበጽሖ ዘለና። ብኡ ኢና መንፈሳዊ ዓለም ንበጽሖ። እግዚኣብሔር ከም ዘሎ ብኡ ንፈልጥ። ምኽንያቱ እግዚኣብሔር፣ ብዕብራውያን 11:6 እንታይ ትብል ኣላ? እስኪ ሓደ ሰብ ኣንብብለይ። ሓደ ሰብ ኣንብበለይ። ዕብራውያን 6:11። ብዘይ እምነት ግና ንኣምላኽ ከኽብርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ብዘይ እምነት ግና ንኣምላኽ፣ ሕጂ ካልእ ጽሑፋት ክሕጉሶ ኣይክእልን እዮም። ናይ ኣምሓርኛ ከምኡ ሓቂ ምስ ያለ እምነት ሊያስደስተው አይችልም እዩ ዝብል መስለኒ። ከምኡ ኸዓ ሕጂ ብዘይ እምነት ግና ንኣምላኽ ክትሕጉሶ ኣይትኽእልን ኢኻ። ስለዚ እምነት ኣምላኽ ከም ዘሎ ክትኣምን ኣለካ። ኣምላኽ ከም ዘሎ ነቶም ዝደልይዎ ድማ ዓስቢ ክህቦም ከም ዝኽእል ክኣምን ኣለዎ። እቲ ናብ ኣምላኽ ክመጽእ ዝደሊ ማለት እዩ። እቲ ናብ ኣምላኽ ክመጽእ ዝደሊ ክኣምን ኣለዎ። እምነት ናይ ግድን እዩ። ኣምላኽ ከም ዘሎ ክኣምን ኣለዎ። ገለ ሰብ እኮ ብኣፉ ጥራይ እኳ እዩ ዝዛረብ። ብኣፉ ጥራይ እኳ ኣምላኽ ኣሎ፣ ኣምላኽ ኣሎ እኮ ዝብል። ኣብ ካልእ ጽሑፍ እኮ እንታይ ይብሎ? ብግብሮም ዝኽሕድዎ ዝብል ጽሑፍ እውን ኣሎ። ኣምላኽ ከም ዘሎ ትብል ኣለኻ ብኣፍካ፣ ኣምላኽ ከም ዘሎ ከምኡ ኣሎ፣ ግን ኣምላኽ ከም ዘየለ ኮይኖም ዝመላለሱ ኣመንቲ እውን ኣለዉ። ይኣምኑ እዮም፣ ኣምላኽ ይኣምኑ እዮም፣ ቸርች ይኸዱ እዮም፣ ብዙሕ ነገር ይገብሩ እዮም፣ ግን ግብሮም ኣምላኽ እንድሕር ሰሚዕካ ገዞም ከይድካ ዕላሎም ወይ ድማ ምሳኻ ኮፍ ኢልካ ሻሂ ተስቲኻዮም እንታይ ኢሎም ዝዕሉኻ? ክላ እዚ ዘበን እዚስ ሕማቕ እዩ። ከምዚ ጌራ እኮ እያ ኣሜሪካ፣ ክንድዚ ኒኩለር ኣምፂኣ ኣላ፣ ክንድዚ ራሻ ጌራ ኣላ፣ ከምዚ ጌራ ኣላ፣ ሕጂ እኮ ንዓለም ከጥፍዋ እዮም ኢሉ ዝዕለካ። ከምኡ ይብለና ቃል ኣምላኽ። ቃል እግዚኣብሔር እንታይ እዩ ዝብለና? ሃሌሉያ! ክኣምን ኣለዎ። ናይ እምነት ቃል ክዛረብ ኣለዎ። ሃሌሉያ! እቲ ዝፈጠረ እግዚኣብሔር፣ እቲ ዘለኹ እየ ዘለኹ ዝበለ እግዚኣብሔር፣ ንእስራኤላውያን 450 ዓመትን ተሰዊርዎም ዝነበረ፣ ኣብ ባርነት ዝነበረ፣ የለን ኣይነበረን ማለት ኣይኮነን። ዳሕራይ ምስ መጸ፣ ኣነ ዘለኹ እየ ዘለኹ ኢሉ ተገሊጽሎም። እዚ እግዚኣብሔር ዘሎ እዩ ዘሎ። እስኪ ከምዚ በሉ፣ ኣነ በሉ፣ ብናይ እምነት መንፈስ ተመሊኤ ኣብ መንፈሳዊ ዓለም ዘለኹ ውሉድ ኣምላኽ እየ። ኣብኡ እውን መላእኽታት፣ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ኩሉ ግዜ ሪኦም። ክብሪ እግዚኣብሔር ኣብቲ ቦታ ይርኢ። ህይወተይ ምስ ክርስቶስ ተሰዊራ ኣላ። ኩሉ ግዜ ንጎይታ እሪኦ። ብእምነት ኢኻ ትሪኦ። ብእምነት ክብለኩም ከለኹ ግን ኣሚንካ ሱቕ ኢልካ ኣይኮነን። መንፈስ ቅዱስ በቲ ናይ እምነት መንፈስ ምስ ኣተወካ ግን ኣብቲ መንፈሳዊ ዓለም ከም ናይ ኢሳያስ ማለት እዩ። ኢሳያስ ንእግዚኣብሔር ክሪኦ ከሎሲ ብናይ እምነት መንፈስ ይርእይዎ። ምኽንያቱ እግዚኣብሔር ኣብ ዝፋኑ ማንም ክሪኦ ኣይክእልን እዩ። እግዚኣብሔር እንድሕር ርኢኻዮ ትመውት ኢኻ እዩ ዝብል እቲ ቃል እግዚኣብሔር። ግን ኢሳያስ ክሪኦ ከሎ ንእግዚኣብሔር ኣብቲ መንፈሳዊ ዓለም ኣብ ዝፋኑ ኮፍ ኢሉ ሱራፌል ኪሩቤል ኣብ ዙርያኡ ነይሮም። እዞም ሱራፌል ኪሩቤል ኣብ ዙርያኡ ክነብሩ ከለዉ እቲ ሓደ ቅዱስ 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 እዩ እግዚኣብሔር፣ ምድሪ ብኽብሩ መሊኣ ኣላ እናበለ ይሰግዱሉ ነይሮም እዩ ዝብል። ስለዚ መንፈሳዊ ዓለም ብናይ እምነት መንፈስ ኢና ንረኽቦ። እግዚኣብሔር ይመስገን። ስለዚ ካብ ሎሚ ጀሚርና ሓደ ካብ ሎሚ ጀሚረ እስከ በሉ። መንፈሳዊ ኣዒንተይ ብናይ እምነት መንፈስ ተኸፊቱ ኣሎ። ራእያት ክርኢ እየ፣ ሕልምታት ክርኢ እየ፣ መንፈሳዊ ዓለም ወክ ክገብር እየ። የስ፣ ሃሌሉያ። የዒንትና እዚ ግኡዝ ዓለም እንዳነበረ ብፍላይ ኣመንቲ ኮይና ብሓቂ እየ ዝብለኩም ዘሎ ክብሪ እግዚኣብሔር ኩሉ ሻዕ እንዳተገለጸ እንዳተገለጸ እዩ ዝመጽእ። ሃሌሉያ። ሕጂ ክብሪ ንኣምላኽ ይኹን። ብዛዕባ እምነት ብዙሓት ሰባት ይገልጽዎ እዮም። ብዛዕባ እምነት ብዙሕ ሰብ እዩ ዝገልጽ። ብዛዕባ እምነት ትምህርቲ ብዙሕ ብዙሕ ተማሂሩ እዩ። ብዙሕ ኣነ እውን ሕጂ ንምህር ኣለኹ። ብዙሓት ሰባት እውን ምሂሮም እዮም። ግን ሕጂ እግዚኣብሔር ይመስገን ናይ እምነት ዝተፈላለየ ሰባት በብናቶም ይገልጽዎ እዮም። በብናቶም እዮም ዝገልጽዎ። ግን በብናቶም ክገልጽዎ ከለኹም ኣብ ህይወቶም ሓቂ እዩ። ኣብ ህይወቶም ዝኾነ ነገር እዮም ዝገልጽዎ። ኤግዛምፕል ሕጂ ኣርባዕተ ሰባት ከምጽእ እየ ካብ መጽሓፍ ቅዱስ ካብ ዕብራውያን ምዕራፍ 11ን ካብ ዘኍልቍን ከምጽእ እየ። ሃሌሉያ። እዚኦም ኣርባዕተ ሰባት ነቲ እምነት ከመይ ገይሮም ክገልጽዎ ይኽእሉ? ሕጂ ኣብ መንፈሳዊ ዓለም ኣምጺና ኣብዚኣ ኮፍ ተነብሎም እዞም ኣርባዕተ ሰባት፣ ዋላ ብድሕሪ ተስፌ ኮፍ ተኣበልናዮም ደሓን። ብድሕሪ ተስፌ ነፍሲ ወከፍ ሰብ ንኣብነት ንበሎ ሕጂ ሓደ ሰብ፣ እወ፣ ክብሪ ንኣምላኽ። የሱስ ጎይታ እዩ። ሃሌሉያ። የሱስ ጎይታ እዩ። እስከ ሓደ ሰብ ዘኍልቍ 13:30 የንብበለይ ብዛዕባ ካሌብ። እወ። እወ፣ ቅልጥፍ ቅልጥፍኩም ኣንብቡለይ። ክብሪ ንኣምላኽ። ዘኍልቍ 13፣ ሶሪ፣ ዘኍልቍ 13:30 ክብል እየ። ዘኍልቍ 13:30። ናሆም ሒዝካ ኣላ? ቀልጥፍ ኣራይ። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህደኦ። እንታይ ኢሉ? ቀጽል። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህደኦ። ኣጸቢቕና ንኽእላ ኢና እሞ ንኸይድ ደኣ፣ ነታ ምድሪ ንውረሳ ድማ በሎ። ኣሜን። እግዚኣብሔር ይመስገን። ንካሌብ እንተትሓትዎ፣ ካሌብ ብዛዕባ እምነት እንታይ ትብለና፣ እንታይ ትምህረና? ካሌብ ብዛዕባ እምነት እንታይ ምምሃርካና? ኣባባ ካሌብ፣ ኣቦይ ካሌብ፣ ፋዘር ካሌብ እንታይ ትምህሩና ኢልና ሕጂ ኣብዚ ቦታ እዚ ምጺና እንተዝህሉ፣ ሕጂ ኣብዚ ምሳና ብመንፈስ ኣምጺና ኣብዚኣ ኮፍ ተነብሎ፣ እንታይ ምበለና? ኣነ ንእምነትሲ ነቲ ብርቱዕ ዝመስል፣ ነቲ ሓያል ዝመስል ልዕሊ እግዚኣብሔር ከም ዘይኮነ ከም ዝኽእሎ እየ ዝኣምን። እንታይ ልመሃረና? ከም ዝኽእል፣ ከም ዝኽእል፣ ከም ዝወርስ፣ ከም ዝጥሕስ ይመሃረና ነይሩ። ክብሪ ንኣምላኽ። ከመይ እስከ ካሌብ እስከ ድገመልና እስከ እዛ ዘረባ ደስ ኢልሃና ኣላ። እወ ነዛ ምድሪ እዚኣ ክንወርሳ ንኽእል ኢና። ንኽእላ ኢና። እታ ምድሪ ጽብቕቲ እያ። እቶም ሰባት ሓያላት እዮም። እቲ ቀጽሪ ላዕሊ እዩ። ግን ንሕና ንኽእል ኢና ክንወርሳ። እቲ ሽግር ብርቱዕ እዩ። ኩነታተይ ከቢድ እዩ። ናተይ ነገር ጸቢብ እዩ። ተዓጽዩ እዩ ዘሎ። ግናኸ ክሰግሮ ይኽእል እየ ብእምነት። ከማ ማለት እኮ እያ። ከማ ማለት እያ እኮ። እቲኦም ግን እዚኦም ብርቱዓት እዮም። እዚኦም ሓያላት እዮም። እዚኦም ደቂ ዓናቕ እዮም። እታ ምድሪ ኸኣ ገፋሕ እያ። ቀጽሪ ኣለዋ። ኣይንኽእላን ኢና ኢሎም። እግዚኣብሔር ከኣ እንታይ ኢልዎም? ኣይትኽእልዋን ኢኹም፣ ከም ኣፍኩም ክገብረኩም ኢልዎም። ከም ኣፍኩም። እዚ ህዝቢ እዚ ኢሉ ድሕሪኡ ክሳዕ መዓስ እዩ ዘይኣምነኒ? ክሳዕ መዓስ እዩ ዘይኣምን ህዝቢ፣ ዘይኣምን ወለዶ? ክብሪ ኣምላኽ ርእዩ ዘይኣምን ወለዶ፣ ተኣምራት ርእዩ ዘይኣምን ወለዶ። ድሕሪኡ እንታይ ኢልዎ? እዚ ህዝቢ እዚ ከም ኣፉ ክገብሮ ኢሉ፣ በቃ ኣይኣምንን ኢልዎ። ዘይኣምን ህዝቢ ኢልዎ። ኣነ ከም ኣፉ ክገብሮ ኢሉ። ዘይኣምንን ክሳዕ መዓስ እዩ? ካሌብን እያሱን ባርያይ ግን ፍሉይ መንፈስ ነበሮም፣ ፍሉይ መንፈስ ነበሮም። ሃሌሉያ። ስለዚ ካሌብ እንታይ በለ? ንኽእል ኢና። እስኮ እኽእል እየ እስከ በሉ። ንሽግረይ፣ ንኹነታተይ፣ ንተፈላለየ ዓይነት ፈተናታት፣ ናይ ዲያብሎስ ቀጽሪ፣ ኩነታት ተኾነ፣ ዝተዓጾ ማዕጾ ተኾነ፣ ይኽእሎ እየ ክሰግሮ፣ ክጥሕስ ይኽእል እየ፣ ክወርስ ይኽእል እየ፣ ኣብ ትሕቲ ቁጽጽረይ ክገብሮ ይኽእል እየ። ንዲያብሎስ ረጊጸ እየ፣ ኣብ ትሕቲ እግረይ እዩ። ሕራይ እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ናይ እምነት መንፈስ ይምላእኹም። ናይ እምነት መንፈስ ይምላእኹም። ናይ ካሌብ መንፈስ እውን ይምላእኹም። ሃሌሉያ፣ ሃሌሉያ፣ ሃሌሉያ። ሕራይ፣ ዕብራውያን 11:4 ኣንብበለይ። ዕብራውያን 11:4። ሃሌሉያ። ብዛዕባ ኣቤል እዩ ዝዛረብ ዘሎ። ብዛዕባ ኣቤል። ሕጂ ኸ ንቦይ ኣቤል ክነምፅኦም ኢና ካብቲ መንፈሳዊ ዓለም። ኣቦይ ኣቤል ኣብዚኣ እስከ ከፈሉ፣ ብድሕሪኡ ከፈሉ። ኣቦይ ኣቤል ቃለ መጠየቅ ክንገብረልኩም። ኣንብበለይ እሞ ደሓን። ሃሌሉያ። ናይ እምነት መንፈስ በኢየሱስ ክርስቶስ ስም። ናይ እምነት መንፈስ በኢየሱስ ክርስቶስ ስም። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ሃሌሉያ። ኣምላኽ ቆጸሮ። በቃ፣ ሰዓት 4። ያ። ስለዚ፣ ቀጽል፣ ቀጽል። ኣምላኽ ብናይ ሞባእ ክምስክረሉ ከሎ ጻድቕ ምዃኑ ብኣ ተመስኪሩሉ፣ ከም ተመስከረሉ። የስ። ብምውቱ ኸኣ ኣሜን። እግዚኣብሔር ይመስገን። ብዛዕባ ኣቤል እንድሕር መጺና፣ ንኣቤል ሕጂ ንእምነት ክገልጽ፣ ርኢኹም፣ እቲ እምነት ሕጂ ክትሕዙኒ ደልየኩም ዘለኹ፣ እምነት ከምዚኣ ክትብል ኣይትኽእልን ኢኻ። ኣነ ሕጂ እምነት ከምዚኣ ኢለ ኣይኮንኩን ዝምህረኩም ዘለኹ። እምነት ከምዚ፣ ኣነ ሕጂ ናተይ እውን ክገልጸልኩም ይኽእል እየ። ንዓኻስ እምነት ፍረዝ ግን እንታይ ኢኻ ተትብሎ? ንተስፌ ተትብሎ፣ ንቴድሮስ ከመይ እምነት፣ እምነት ቴድሮስ ናይ ብህይወት እዩ ግን እዚ፣ ብናትካ ላይፍ እዩ ትገልጾ። እምነት ንዓኻ፣ ንሰባት ክትምህሮ ከለኻ ብናትካ ህይወት ጌርካ ትምህር ኢኻ። ብናይ ኣቤል ህይወት፣ ብናይ ካሌብ ህይወት ኢና ንዛረብ ዘለና ሕጂ። ስለዚ እምነት ግን ነናህና እግዚኣብሔር ዘለማመደና እምነት ኣሎ። ነናቱ ሰብ ዘለማመዶ ኣሎ። ስለዚ፣ ክብሪ ንኣምላኽ። ናይ ኣቤል፣ ናይ ካሌብ እምነት ንዓይ ሓይሊ እዩ ዝኾነኒ፣ ተወሳኺ እዩ ዝኾነኒ እምበር ብናይ ካሌብ ጥራይ ኣይኮንኩን ዝኸይድ ኣነ። ንዓይ ዘእተወለይ መንፈስ ኣሎ፣ ናይ እምነት መንፈስ ዝኣተወኒ ኣሎ። ስለዚ እግዚኣብሔር ይመስገን። ስለዚ ኣቤል፣ ንኣቤል እንታይ እዩ እምነትኩም? ኣቦይ ኣቤል እንታይ እዩ እምነትኩም? ቃለ መጠይቅ ክንገብረልኩም እንታይ ምበልኩምና፣ እንታይ ምሃርኩምና ብዛዕባ እምነት እንተትብሎም ነቦይ ኣቤል፣ ኣቦይ ኣቤል ከ እንታይ ምበሉኻ? ኣነ ዝበለጸ ብእምነት ንኣምላኽ ምቕራብ እዩ። ንዓይ እምነት ዝበለጸ ንኣምላኽ ምቕራብ እዩ። እዚ ኸ ንዓይ የዕውትኒ ዘሎ ምበለና ነይሩ። ስለዚ እግዚኣብሔር ይመስገን። ዝበለጸ ንኣምላኽ ምቕራብ ማለት እንታይ ማለት እዩ? እስኻ ዝበለጸ ንኣምላኽ ክትሓስብ ከለኻ፣ እግዚኣብሔር ድማ ንዓኻ፣ ንዓኺ ዝበለጸ ይሓስብ። ንስኺ ንቤቱ ክትሓስብ ከለኺ፣ ንስኻ ንቤቱ ክትሓስብ ከለኻ፣ እስኻ ስለ እግዚኣብሔር፣ ስለ ቅዱሳን ቅንኣት ቤትካ በልዓኒ ክትብል ከለኻ፣ እግዚኣብሔር ከኣ ንቤትካ ይሃንጽ። እግዚኣብሔር ንውሉድካ ይሃንጽ። ናትካ ጀነሬሽን ይተክል። ናትካ ነገር ይሓልፎ እግዚኣብሔር። ከም ናይ ዳዊት። ዳዊት ግና ይብል፣ ኣብ ቅድሚ እግዚኣብሔር ቤት ኣምላኽ ንምስራሕ ዕድል ረኸበ ይብል። ዕድል ረኺብካ ኣለኻ ንቤት እግዚኣብሔር ምስራሕ። እስኪ ከም በሉ፣ ዕድል ረኺብካ ኣለኻ በልዎ። ቤት እግዚኣብሔር ንምህናጽ ዕድል ረኺብካ ኣለኻ። ቤት እግዚኣብሔር ንምህናጽ ዕድል ረኺብካ ኣለኻ በልዋ። ሃሌሉያ። ዳዊት ግና ዕድል ረኸበ። ዕድል ምስ ረኸበ ኸ ዳዊት እንታይ ገይሩ? ወርቂ ብሩር እምኒ ይእክብ ነይሩ ንቤት እግዚኣብሔር ንምህናጽ። ወርቂ ብሩር እንዳኣከበ ከሎ፣ ሽዑ ግና እግዚኣብሔር እንታይ ኢልዋ? "ዳዊት ባርያይ፣ ብጣዕሚ ኢኻ ተሐጉሰኒ፣ ብጣዕሚ ኢኻ ደስ ተብል፣ ብጣዕሚ ኢኻ ንፉዕ፣ ብጣዕሚ፣ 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 ብጣዕሚ። ስጋ ሕጂ ተሓጒሰ እየ ዘለኹ ብኣኻ። ከምዚ ኸማን ኢለካ፣ ከም ልበይ ኢለካ እንዴ። ሕጂ ግን" ኢልዎ፣ "ቴንክ ዩ፣ የቐንየለይ፣ የቐንየለይ። ሕጂ ንስኻ ቤት ክሰርሓለይ ኣይትኽእልን ኢኻ። ሕጂ ኣነ ተሓጒሰ ስለ ዘለኹ ቤት ክሰርሓልካ እየ ንዓኻ።" ሃሌሉያ። እስኪ ከምዚ በልዎ፣ ንስኻ ንቤት እግዚኣብሔር ክሰርሕ ከለኻ በልዎ፣ እግዚኣብሔር ከኣ ንቤትካ ክሰርሕ እዩ። እስኺ ንቤት እግዚኣብሔር ክትሰርሒ ከለኺ፣ እግዚኣብሔር ከኣ ቤትኪ ክሰርሖ እዩ። ሃሌሉያ፣ ሃሌሉያ። ዳዊት እንታይ ኢሉ ሽዑ? "እዋይ እግዚኣብሔር፣ ኣነ መን እየ? ቤተይ ከ እንታይ ሃሌሉያ። ኣነ መን እየ ክሳዕ ትብል፣ እግዚኣብሔር በኢየሱስ ክርስቶስ ስም ንውሉድካ ሃኒጹ፣ ንቤትካ ሃኒጹ፣ ነገራትካ ሃኒጹ ናብ ክብሪ ልዕል ከብለካ ከሎ፣ መን ኢኻ ንስኻ? እንታይ ስለ ዝገበርካሉ ኢኻ? ስለ ዘፍቀረካ፣ ስለ ዝፈተወካ እዩ። ሃሌሉያ። ቤት ዝሰርሓልካ ዘሎ፣ ቤት ዝሰርሓልኪ ዘሎ። ንስኺ ግን ሕጂ ክትጎዪ እንከለኺ፣ ንቤት እግዚኣብሔር ክትዝምሪ እንከለኺ፣ ክተገልግሊ ከለኻ፣ ንቤት እግዚኣብሔር ቅንኣትካ ከም ቅንኣት ቤትካ በልዓኒ ኢልካ ክትቋየቕ ከለኻ፣ ክትጭድር ከለኻ፣ ዋይ ዝወደይሲ ይብለካ እግዚኣብሔር። ደስ እዩ ዝብሎ። ስለዚ ንኣቤል እንታይ እዩ ዝበለጸ መስዋእቲ ንእግዚኣብሔር ምቕራብ። ኣሕዋተይ፣ ዝበለጸ መስዋእቲ ኢኹም ተቕርቡ ዘለኹም። ሕጂ እውን ዝበለጸ መስዋእቲ ኣይትተሓለሉ፣ ኣይትድከሙ። ተስፊ ሓወይ ኣጆኻ፣ ናይ እግዚኣብሔር ክብሪ ንቤትካ ሰርሖ ኣሎ፣ ሰርሖ ኣሎ። ብካሜራ ብገለ መለ ተስፊ ሓውና ብዙሕ ግዜ ቢዚ በዚ ናይ ካሜራ፣ ዋላ ኣገልገልቲ ክመፁ ከለዉ ዋላ ገለ። ብሓቂ እየ ዝብለኩም ዘለኹ፣ እግዚኣብሔር ዝሃበና ሓዊ ቀሊል ነገር ኣይኮነን። ሃሌሉያ። ስለ ተስፊ ኣመስግኑ ኢኹም። ሃሌሉያ። ቀሊል ነገር ኣይኮነን። እዚ ቪድዮታት ዓለም እያ ትሪኦ ዘላ፣ ዓለም እያ ትሪኦ ዘላ። ስለዚ ኣብ ዓለም ይባረኹ ኣለዉ። ተስፌ የገልግል እዩ ዘሎ ብተፈላለየ መገዲ። ስለዚ ስለ ተስፌ ጥራይ ኣይኮንኩን፣ ኣብ ዘለዉ ኣገልገልቲ ብተፈላለየ መገዲ ንእግዚኣብሔር ዝበለጸ መስዋእቲ ዘቕርቡ ዘለዉ፣ እግዚኣብሔር ዝበለጸ ነገር ክሰርሓልኩም እዩ። ዝበለጸ ነገር ይሰርሓልኩም ኣሎ። ስለዚ ናይ ኣቤል እምነት እንታይ ኢልና? ዝበለጸ ምቕራብ። ግን ኣነ ኣቤል ኣይኮንኩን። ነናህና ኣለና፣ እግዚኣብሔር ዘለማምደና። ግን ካብ ኣቤል ንርከቦ። ኣብርሃም ኣብ ከለኹ ናይ ኣቦይ ኣብርሃም ቅጥቅጥ ኢለ ክነግረኩም እየ። ኣቦይ ኣብርሃም ከዓ እንታይ እዩ ብዛዕባ እምነት እስከ መሃሩና ኣቦይ ኣብርሃም ተንብሎም፣ ኣቦይ ኣብርሃም ከዓ እንታይ ይበሉና ነይሮም እስከ? ሃሌሉያ። ኣቦይ ኣብርሃም ከዓ ከምዚ ምበሉ ነይሮም። ኣለኹም ዶ? ዕልል እስከ በሉ። ሃሌሉያ። መንፈስ ኣምላኽ እዩ ዘሎ ጉባኤና። ንዓይ ኣይትጠምቱ። ስለዚ ክብሪ ንኣምላኽ። ኣቦይ ኣብርሃም እንታይ ትምህሩና እምነት? ኣቦይ ኣብርሃም እስከ ብዛዕባ እምነት፣ እስከ ብዛዕባኹም ታሪኽ ሰሚዕና ነርና። እንታይ ትምህሩና? እወ፣ እዞም ደቀይ፣ ኣነ ብዛዕባ እምነት ክምህረኩም እንድሕር ኮይነ፣ ትፈልጡ ኢኹም ብዛዕባ ናተይ ታሪኽ። ንነዊሕ ዘበናት ተጓዒዘ፣ ዳርጋ ኣምላኽ ተስፋ ምስ ሃበኒ፣ ነዊሕ ግዜ ተጓዒዘ፣ ተስፋይ ዳርጋ ደንጒኒ ዝበልኩሉ ግዜታት ነይሩ። ናተይ ስጋ ሞይቱ፣ ናይ ሳራ ስጋ ሞይቱ፣ ድሕሪኡ ኣነ ወዲ 100 ዓመት ዝኮንኩ፣ ሳራ ጓል 90 ዓመት ምስ ኮንና ኢና ንሕና ውላድ ረኺብና። ስለዚ እስከ ሮሜ 4:19 ብበለይ እስከ። ሮሜ 4:19፣ ቅልጥቅልጥ ስለ ዝኸይ ዘለኹ። ሬባ ዳላባስ፣ ናይ እምነት መንፈስ ይእተኹም ሎማዓንቲ። ናይ እምነት መንፈስ፣ ምስዚ ቃል እዚ ናይ እምነት መንፈስ ይእተኽን ኣሕዋተይ። ብሽም የሱስ ክርስቶስ ናይ እምነት መንፈስ ይእተኽን በኢየሱስ ክርስቶስ ስም። ኣዴታት ናይ እምነት መንፈስ ይተስእ ኣብዚ ቤተ ክርስቲያን። ኣዋልድ ናይ እምነት መንፈስ ይተስእ ኣብዚ ቤተ ክርስቲያን። ከም በዓል ዓባዩ ንጤሜጤዎስ፣ ከም ኣዲኡ ንጤሜጤዎስ፣ እታ በዴኻ ዘላ እምነት፣ እታ ብዓባይካ ዘላ እምነት። ገሌና እኮ ናይ ዓባይና ናይ ኣዴና እምነት ኣለና እኮ ገሌና፣ ብሓቂ እብለኩም ኣለኹ። ኣዝየ ነቲ ኣምላኽ ሓቂ ስለ ዘይፈለጡ እየን እምበር፣ እምነት ዘለወን ኣዴታት፣ እምነት ዘለወን ዓባያት ነይረናና እየን። ስለዚ ኣዲኡ ንጤሜጤዎስ ክትርእይዋ ከለኹም ከዓ ምስኣ ዝነበረ እምነት ናይ ኣዲኣ እምነት እዩ ነይሩ። ንጤሜጤዎስ ከዓ ናይ ዓባዩ። እንታይ ገይራ? ነብሳ ኣዲኣ ምስ ሰርሓታ ንሳ ኸዓ ንወዳ ሰሪሓቶ። ንወዳ ምስ ሰርሓቶ ኸዓ ኣብቲ ገዛ ጳውሎስ ክመጽእ ከሎ ርእዩ ምስ ኣበሎ ንጤሜጤዎስ፣ "ውው፣ እዚ ሰብ እዚ ክወስደ እየ። በጃኹም ኣፍቅዱለይ" ኢልዎም። ትወስዶ ወድና? እወ፣ እወ የድልየኒ እዩ። ሰዶ። ዓለማት የንቀጥቅጥ ነይሩ። ንብዙሓት ዓለማት ንቤተ ክርስቲያን ሓላፍነት ሒዙ ይኸይድ ነይሩ ጢሞቴዎስ። ሃሌሉያ! ከምዚ ዝበለ ኣዴታት ይተስእ ኣብዚ ቤተ ክርስቲያን በየሱስ። ደቀን ንእምነት ዝሃንጻ ኣዴታት ይተስኣ በየሱስ ክርስቶስ ስም። ኣብ ገዝአን ብሩኻት ደቂ ዘይሰኣነን ኣዴታት ይተስኣ በየሱስ ክርስቶስ ስም። ናይ እምነት ኣዴታት። ሕራይ፣ ቀጽል፣ ሕራይ። ኣስታት ወዲ 100 ዓመት ክነሱ፣ ሙማት ስግኡ፣ ሙማት ማህፀን ሳራ እናረኣየ ብምእማን ኣይደኸመን። ኣሜን። ሃሌሉያ። ኣብዚ እንታይ እያ ትብል ዘላ መስለኩም? እታ ሙማት ትብል ረእይዋ እሞ፣ ኣብርሃም ብሕጽር ዝበለ፣ "ኣብርሃም ከመይ ምምሃርካና እምነት?" ተትብሎ፣ ኣነ ኣብ ዝሞተ ነገር ምእማን ምበለና ነይሩ። ኣብ ዝሞተ ነገር ምእማን፣ ተስፋ ኣብ ዘይብሉ ምእማን። እዚ የለን፣ እዚ ኣይከውንን እዩ ዓለም ዝበለቶ። ሳይነስ ዝረኣይዎ፣ ሓካይም ዝረኣይዎ፣ "ኣይትወልድን ኢኺ፣ ኣይትወልድን ኢኻ" ዝበልዎ ሓካይም፣ ጓል ዝበልዎ፣ ወዲ ዝበልዎ፣ ከምዚ ኮይንካ ኣለኻ፣ ደኺምካ ኣለኻ ዝበልዎ ሓካይም ሳይነስ። 100 ዓመት፣ 90 ዓመት ሞይቱ፣ ግን ንምእማን በርትዐ ይብል። ንምእማን በርትዐ ኢሉ፣ ሃሌሉያ። ኣብቲ ብኡ ዘሎ ጽሑፍ ክገብሮ ክእለት ከም ዘለዎ ኣመኖ። እግዚኣብሔር ክእለት ከም ዘለዎ፣ ከም ዝኽእል ኣመነ ይብል። ሃሌሉያ። እስኮ ሃሌሉያ። ነገራትካ፣ ኣብ ዝሞተ ነገራትካ እግዚኣብሔር ከተስኦ እዩ በልዎ። ኣብ ዝሞተ ነገራትካ እግዚኣብሔር ከተስኦ እዩ። ኣብ ዝሞተ ነገር፣ ተስፋ ዝቆረጽኩሉ ነገር እግዚኣብሔር ከተስኦ እዩ። ሃሌሉያ። ሓፍትና ሊሊ እንታይ ኢላ ዘሚራ? ሞቷል ብዬ ነገሬ አፈር ሳለብሰው ለካ አምላኬ ከሞት በላይ ነው። ሞቷል ብዬ ነገሬ አፈር ሳለብሰው ለካ አምላኬ ከሞት በላይ ነው። እንታይ ማለት እዩ? ሞይቱ ኢለ ናተይ ነገር ቀቢረዮ። ተቐቢሩ። ለካ ኣምላኸይሲ ልዕሊ ሞት እዩ። ነቲ ዝሞተስ የተስእ እዩ። ክብሪ ንኣምላኽ ይኹን። ስለዚ ኣብርሃም ኣብ ዝሞተ ነገር ምእማን እዩ። ናይ ኣብርሃም እምነት ኣብ ዝሞተ ነገር፣ ኣብ ተስፋ ዘይብሉ ምእማን። ሎሚ በኢየሱስ ክርስቶስ ስም ኣብ ተስፋ ዘይብሉ ነገር፣ ኣብ ኩነታትካ ነገራትካ እግዚኣብሔር ትንሳኤ ክገብር እዩ። ናይ ትንሳኤ ሓይሊ ኣሎ ኣብዚ ቤተ ክርስቲያን። ናይ ትንሳኤ ሓይሊ ኣሎ ብሓፍተይ። ናይ ትንሳኤ ሓይሊ ኣሎ ባኻ ሓወይ። ሃሌሉያ። በዓል ማርያም እኮ ቀቢረንኦ እኳ እየን ኢየሱስ። ቀቢረንኦ ግን ሃሌሉያ። ነቲ ዝሞተ ኢየሱስ እየን ዝደልያ ነይረን እምበር ነቲ ዝተስአ ኢየሱስ ኣይኮናን ደልያ ነበራ። ሎሚ ናተይ ነገር ተስፋ ዘቑረጸካ ናተይ ነገር ሞይቱ እዩ። እዚስ በቃ ድበልካሉ ነገር። ሃሌሉያ። ተሲኡ እዩ። ተሲኡ እዩ። ተሲኡ ይብለካ ኣለኹ ሎማዓንቲ ብእምነት ውሰዶ። ተሲኡ እዩ ሎማዓንቲ ውሰድዮ ናትኪ ነገር። ተሲኡ ኣሎ ሎማዓንቲ ናይ እምነት መንፈስ እንዳኣተወኪ ከሎ። ተሲኡ ኣሎ በኢየሱስ ክርስቶስ ስም። ኣብ ውሽጢ ሓፂር መዓልቲ ብስራት ክትሰምዒ ኢኺ። ኣብ ውሽጢ ሓፂር መዓልቲ ብስራት ክትሰምዒ ኢኻ። ሞይቱ ኢልካ ዝቐበርካዮ ነገራትካ ናይ እምነት መንፈስ ይተኻ ሎማዓንቲ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ስለዚ ኣቦይ ኣብርሃም እንታይ ነይሩ ናቶም እምነት? ኣብቲ ዝሞተ ነገራት ንይስሐቅ እውን ሰዋዕዮ ምስ ተባሃለ እውን ድሕሪ ኢኹሞ ናይ ኣብርሃም እምነት እንታይ ዝብለና? ከተስኦ እውን ይኽእል ሕጂ ከማን ኢሉ። ቆቲልዎ እኮ እዩ። ካራ ኣውፂኡ ኣቢሉ እኮ ከምዚ ገይሩ እኮ ሓሪድዎ እኮ እዩ። ክሓርዶ ንእሽተይ ክተርፎ ከሎ ሕሰብዎ። ሽዑ እግዚኣብሔር ግደፍ ኢሎ ወድኻ ሕማቕ ነገር ኣይትበል ምስ በሎ ኣዚኻ ከም ተፍቅረኒ። ናይ ኣብርሃም ግን እምነት እያ ከም ትገብሮ ዘላ። እምነት እያ ከም ትገብሮ ዘላ። ሃሌሉያ። በኢየሱስ ስም ናይ እምነት መንፈስ ይእተኹም። ናይ እምነት መንፈስ ይእተኻ ተባሃሉ። ናይ እምነት መንፈስ ይእተኻ ተባሃሉ። መንፈስ በቲ ሓደ መንፈስ እምነት ተዋሂብኒ እዩ እስከ በሉ። በቲ ሓደ መንፈስ እምነት ተዋሂብኒ እዩ። በቲ ሓደ መንፈስ እምነት ተዋሂብኒ እዩ። ሃሌሉያ። ኣነ ሓደ ነገር እየ ዝርኢ ዘለኹ። ኣብዚ ቦታ ዘለዉ ብዙሓት ካብዚ ቦታ ግዒዞም ብዙሕ ዓበይቲ ክብሪ እግዚኣብሔር ተገሊጹሎም ንብዙሓት ህዝቢ ከገልግሉ ከለዉ እየ ዝርኢ ዘለኹ። ንብዙሓት ህዝቢ ከገልግሉ ከለዉ፣ ንብዙሓት ድኹማት ከጸናንዑ ከለዉ፣ ንብዙሓት ደቂ ኣንስትዮ ኣብ ቤተን ዝበኽያ ዘለዋ ዘጸናንዓ ደቂ ኣንስትዮ እየ ዝርኢ ዘለኹ። ንብዙሓት ኣታ እግዚኣብሔር ኣይሰምዓናን ኢኻ ዝብላ ደቂ ኣንስትዮ እንዳበኸያ፣ ገሊአን ዝሓመማ፣ ገሊአን ዝተጠለማ፣ ገሊአን ልበን ተሰብረ ዘጸናንዓ ደቂ ኣንስትዮ ካብዚ ቤተክርስትያን ክኸዳ ከለዋ እየ ዝርኢ ዘለኹ። ሃሌሉያ። ናይ እምነት መንፈስ ይእተኽን። ሃሌሉያ። ናይ ኖህ እምነት ከዓ ንመወዳእታ 11:7 ብበለይ። ዕብራውያን 11። ዕብራውያን 11:7። ቅልጥፍ ቅልጥፍ እየ ዝኸይ ዘለኹ። ኧረ፣ ዕብራውያን 11:7። እዎ። ሃሌሉያ። ሪባ ጋዳ ላባ ጃዳ ላላ። መንፈስ ቅዱስ፣ መንፈስ ቅዱስ። ቀጽል። ራካ ብርሃን 11:7 ከምዚኣ ትብል፣ ኖህ ግና ብእምነት ንምድሓን ቤቱ ትኸውን መርከብ ሰርሐ። ሕራይ። ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ ትኸውን መርከብ ዘዳለወ። ኣሜን። ኣሜን። በቃ ክብሪ ንኣምላኽ። እምነት ንዓለም ትኹንን እያ። እምነት ንዓለም ትኹንን እያ። እምነት ንዓለም ትኹንን እያ። ብእምነት ግን ዓለም ክትኩንን እያ ኢኺ። ብእምነትካ ንዓለም ክትኩንን ኢኻ። ሃሌሉያ። እዚ ሕጂ ኢየሱስ ዘይትኸዶ ዘላ ዓለም፣ ዘይስዕቦ ዘላ ዓለም ኩላ ክመጽእ ከሎ ክትርእዮ እያ። ክመጽእ ከሎ ክትርእዮ እያ። ነዚ ኢየሱስ እዚ ምሳኻ ክትርእዮ እያ። ንዓለም ብእምነት ክንኩንና ኢና። ሃሌሉያ። ናይ ኖህ እምነት ካብ እንተ ደኣ ርኢኹሞ ሲ ቃል እዩ ነይርዎ። እዚ ሕጂ ቃል ኣሎኒ ዘሳግረኒ ትብሎ ዝብል ዘሎ። መወዳእታ መዘምራን ድሓር ተዘሚርኩማ ዝበለጸ እዩ። ቃል እዩ ነይርዎ ኖህ ኸዓ። ወላ ሓንቲ ኣይነበሮን። ኖህ ከዕልል ሕጂ እንታይ ይረኣይ ይመስለኩም? ኣነ ካርፔንተር ነይረ እንዴ? ኖህ ከዓ ናይ ካርፔንተር ሞያ ዝነበሮ መስለኒ። እግዚኣብሔር ሰው ኢሉ ኮነ ሞያ ድዩ? ሕጂ ንዶክተር ክዛንሑ ኮይኑ ብዛዕባ ዶክተር እዩ ክዛረብ። ስለዚ ኖ ኢልዎ፣ ኣነ ሕጂ ትርእየኒ ኣለኻ፣ ዝናብ ከዝንብ እየ፣ ንዓኻ ግን መርከብ ንስድራ ቤትካ ምድሓን ትኸውን ስራሕ ኢልዎ። ሽዑ ኣነ ከም ዝርድኣኒ ካርቤንተር ኣብዚኣ ዝገብራ ማርቴሎ ኣውፅእ ኣቢሉ መስማር ከዓ ሓንቲ መስማር ኣላቶ። እንታይ ኢልካ እግዚኣብሄር ይብሎ፣ ኳሕ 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 እንዳበለ ከምዚ እንዳገለ። እወ፣ እዛ መርከብ እዚኣ ስርሓያ ሞስ ክንድዚ ሴንቲሜትር፣ ክንድዚ ወርዳ፣ ክንድዚ ገለ ኢሉ ምስ ኣበሎ፣ ሽዑ በቃ ነጊርዎ ኩሉ ነገር ክንደይ ሴንቲሜትር። ኦኬ፣ ሕራይ ኢሉ ነታ መርከብ ይሰርሓን። ሕጂ ኖህ ኣይሓተተን፣ ተነጊርዎ እዩ። ስለዚ እታ መርከብ ሰሪሕዋ። ሕጂ ንሕና ንኖህ ተናሓቶ፣ ከመይ እያ እዛ ናትካ እምነት ኖህ፣ እዛ መርከብ ክሰርሓ ከለኻ? ሕጂ ማይ የለን፣ ማይ የለን፣ ስቕ ኢሉ ይሰርሕ ዘሎ ኣብቲ ቦታ ባሕሪ የለን፣ ማይ የለን፣ ማይ የለን። ግን እዛ መርከብ ዓባያ ናብቲ ደሓን ዋላ ደሓን ዋላ ኔው እንድሕር ኣሎ ባሕሪ ኸ መን ናብ ጎሽቲ ክወስዳ? ስለዚ ንዓኻስ ከመይ እያ እምነት ኢልና እንድሕር ሓቲትናዮ፣ ንዓይ እምነት መርከብ ምስራሕ ኢሉ መለሰልና። መርከብ ምስራሕ ኣብ ምንታይ? ኣብ ማይ ዘይብሉ ቦታ፣ ገለ ነገር ዘይብሉ ነገር፣ ገለ ነገር ዘይብሉ ነገር ንእግዚኣብሔር ምምስጋን፣ ገለ ነገር ዘይብሉ ነገር ንኣምላኽ ምምላኽ፣ ገለ ነገር ዘይብሉ ነገር፣ ዝረአ ነገር ዘየለ ንእግዚኣብሔር ክብሪ ምሃብ፣ ገለ ነገር ዝረአ ዘየለ ንእግዚኣብሔር ምግልጋል። ቃል ኣለዎ። ቃል ኣለካ እስከ በልዎ። ቃል ኣለካ በልዎ። ቃል ኣለካ በልዎ። ንእግዚኣብሔር ክተገልግሎ ከለኻ ቃል ኣለካ በልዎ። ቃል ኣለካ። ብርግጽ ክመጽእ እዩ። ብርግጽ ኣይክድንጉን እዩ። ብርግጽ ዓስቢ ክህበኪ እዩ። ብርግጽ ዓስቢ ክህበካ እዩ። ኖህ እንታይ እዩ ከመይ እዚ ናትካ እምነት ኢልና ተናሓቶ ንባባ ኖህ እንታይ ምበለና ነይሩ? ኣነ ማይ ኣብ ዘይብሉ ዓባይ መርከብ ምስራሕ። ምስ ኣእምሮ ብኣእምሮ መርምሮሞ እንታይ ኢኻ ንስኻ ጽሉል ኢኻ ኢሎሞ ነይሮም ኮን እዮም። ኣነ ሹር እየ ዕቡድ ኢኻ ንስኻ ኢሎሞ። ንስኻ ጽሉል ኢኻ መርከብ ሰርሕ ኣበይ ዓዲ ተራእዩ? ምኽንያቱ ገሊኦም መርከብ ዘለዎም ክኾኑ ይኽእሉ እዮም ብኻልእ ዓዲ። ንስኻ ጽሉል ኢኻ ኣብዚ ቦታና ማይ የለን ጽሉል ኢኻ ንስኻ። እሞ ኸዓ ዓመታት ዝነውሐ ዓመታት ቃል ህያው ዝገብር ንኖህ ገለ ነገር ኣብ ዘይብሉ ስራሕ እግዚኣብሔር ምስራሕ። እስኮ ገለ ነገር ኣብ ዘይብሉ ስራሕ እግዚኣብሔር ስራሕ በልዎ። ናተይ ስራሕ በልዎ። ገለ ነገር ኣብ ዘይብሉ ናይ እግዚኣብሔር ስራሕ ምስራሕ እዩ። ግን ከ ቃል ኣለኒ። እቲ ቃል ሒዙ እዩ ኖህ። ካልእ ኣይነበረን፣ ማይ ኣይነበረን፣ ገለ መለ። ሃሌሉያ። የሱስ ጎይታ እዩ። ሎማዓንቲ ናይ እምነት መንፈስ ተመሊኹም ክትወፁ ኢኹም። ሎማዓንቲ ናይ እምነት መንፈስ ተመሊኹ ክትወፁ ኢኺ። ሃሌሉያ፣ ሃሌሉያ። ቅልጥፍ ቅልጥፍ ኢለ ዘንብቦ ዘለኹ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። ክብሪ ንኣምላኽ። ናይዞም መግለፂ ናይ እምነት ሪኢኹም ኣለኹም። ንዐን መታን ፋሕፋሕ ከይብላና። እቲ እምነት ሕጂ ከማን ክትርድኦ፣ ኣነ እኮ እምነት ምሂረ ነይረ፣ ኣነ እኮ ብዛዕባ እምነት ብዙሕ ኣፅኒዐ፣ ኣነ እኮ ብዛዕባ እምነት ቴዎሎጂ ተማሂረ ኣይትብልን ኢኻ። ንዓይ ዘላማመደኒ ናይ በይነይ እምነት ኣሎ። ንተስፌ ዘላማመዶ ናይ በይኑ እምነት ኣሎ። ንዳንኤል ንኩልኹም ዘላማመደኩም እምነት ኣሎ። ንስኻ እምነት ክትገልፃ ከለኻ በቲ ናትካ ዝተረዳእካ ኢኻ። ኤግዛምፕል ግን ናይዞም ኣቦታት ተምፅኦም ትኽእል ኢኻ። ስለዚ ሃሌሉያ። እስከ ቃሉ ሓቂ ይበሉ እስከ። ቃል ኣምላኽ ምእማን በሉ። ቃል ኣምላኽ ምእማን። እስከ ወንጌል ዮሃንስ 17:17 ኣንብበለይ። ሬባ ጋላባ ዳላባ ሶረባ ዲላ ቦሳ ባባ። ናይ እምነት መንፈስ፣ ናይ እምነት መንፈስ፣ ናይ እምነት መንፈስ። በቲ ሓቂ ቀድሶም። ሓቂ። እንታይ ኢሉ? በቲ ሓቂ ቀድሶም። በቲ ሓቂ ቀድሶም። ቃልካ ሓቂ እዩ። ቃል ኣምላኽ ሓቂ ድዩ? ክንደይ ሰባት ተረጋግፁ ቃል ኣምላኽ ሓቂ ምዃኑ? እስከ ኢድኩም ሓፍ ኣብሉ። ዋ፣ ኩላህና ነረጋግፅ ኢና። ቃልካ ሓቂ እዩ። ኣነ ብሓቂ እብለኩም ኣለኹ፣ ሎማዓንቲ ናይ እምነት መንፈስ ይእተኹም። ይኣትወኩም ኣሎ ናይ እምነት መንፈስ። ይኣትወኩም ኣሎ ናይ እምነት መንፈስ። ስለዚ እንታይ ይብላ ኣሎ? ቃልካ ሓቂ እዩ፣ ብቃልካ ቀድሶም። ቃል ኣምላኽ ሓቂ እዩ። ኣነ ምስክር እየ። ኣነ ባዕለይ ምስክር እየ። ግደፎ መፅሓፍ ቅዱስ ማለት መፅሓፍ ቅዱስ ግደፎ ይብለ፣ ሶሪ። መፅሓፍ ቅዱስ ነንብብ ኢና። ነንብብ ኢና። ናይ ኣቦታት እምነት ርኢና ኢና። ስለዚ እቲ ቃል ኣብ ህይወትካ ክፍተን ክኽእል ኣሎ። ሓቀይ ዶ ሓሰ? ስለዚ ቃል ኣምላኽ ሓቂ እዩ። ኣሜን። ጎይታ የሱስ እንታይ ኢሉ? ኣብዚኣ ናይ ጸሎት ኣብዛ 17 ወንጌል ዮሃንስ ክጽሊ ከሎ፣ "ዎ ኣቦይ ነቶም ዝሃብካኒ" ምስ በለ፣ "ቃልካ ሓቂ እዩ፣ ብቃልካ ቀድሶም። ቃልካ ሓቂ እዩ" ይብላ። ጎይታ ባዕሉ እኳ እዩ፣ "ቃልካ ሓቂ እዩ" በቃ። ጎይታ እኮ ነቶም ሰባት ከመይ ገይሩ ከም ዘእምኖም እኳ ይጨንቆ ነይሩ። "ኣይትኣምኑንን፣ እዚ ኩሉ ተኣምራት እንዳገበርኩ ኣይትኣምኑንን" እኳ እዩ ዝብሎም ነይሩ። "ሕራይ ንዓይ ኣይትእመኑኒ፣ ነቲ ዝገብሮ ዘሎ ሓይሊ፣ ነቲ ዝገብሮ ዘለኹ ተኣምራት እመንዎ" ኢልዎም። ስለዚ እግዚኣብሔር ይመስገን፣ ቃል ኣምላኽ ሓቂ እዩ በሉ እስኮ። ቃል ኣምላኽ ሓቂ እዩ። ቃል ኣምላኽ ሓቂ እዩ። ሃሌሉያ። ኣሜን። ሃሌሉያ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ቃል እግዚኣብሔር ብዙሕ ነገራት ተዛሪቡ ኣሎ። ቃል እግዚኣብሔር ኣብ መጽሓፍ ቅዱስ ብዙሕ ነገር ተዛሪቡ ኣሎ። ሓደ ሓደ ግዜ ሰይጣን እንታይ ይገብር? ምስቲ ንምህሮ ትምህርቲ ይመሳሰል እሞ ብገለ ኣገልገልቲ ገይሩ ጣዕ የብላ፣ ነታ ቃል ቂር የብላ። ሕጂ ሰብ ኣየስተውዕሎን እዩ። ሽዑ ንሓደ ኣገልጋሊ ኣንጻሩ ኮይኖም ይለዓሉ። ይእክብ ሰባት። ሽዑ እዚ ሰብ እዚ ትምህሮ ዘሎ ትምህርቲ ናይ ሓሶት ትምህርቲ እዩ ኢሎም ስልዩ ይለዓሉ። ኤግዛምፕል ከምጻልኩም ብዛዕባ ትምህርቲ ብልጽግና። ብዛዕባ ትምህርቲ ብልጽግና ሕጂ እንድሕር መጺና ሲ፣ ብዛዕባ ትምህርቲ ብልጽግና እንድሕር ርኢና ሲ፣ ብዙሕ ሰብ እዩ ዝቃወሞ። ዋላ ኣነ ካብቶም ተቃወምቲ እየ ነይረ ሓደ። ምኽንያቱ እቲ ትምህርቲ እንታይ እዩ ዝብል እንድሕር ኢልኩምኒ፣ ኣብዚ ምድሪ እዚ ከምቲ እግዚኣብሔር ንእስራኤላውያን ዓዲ መዓርን ጸባን ዘውሓዞም፣ ንዓኻ እውን ዓዲ መዓርን ጸባን ከውሕዘልካ እዩ፣ ክባርኸካ እዩ ይብል እዩ፣ ይብል እዩ። ስለዚ ከምዚ ይብል እዩ። ግን እዚ ምድራዊ ስለ ዝኾነ ሓሊፍናዮ ስለ ንኸይድ፣ እቲ ሰማያዊ ጥራይ ንዓና ዘድልየና ዘሎ። ግን ከምኡ ኢልና ኣይንዓጾ ኢና። ኣብ ምድሪ ስለ ዘለና ኸዓ ምድራዊ ነገር የድልየና እዩ። ብሓቂ ድብለኩም ዘለኹ ምድራዊ ነገር የድልየና እዩ። ስለዚ ድኻ ኮይንካ ክትነብር ፍቓድ ኣምላኽ ኣይኮነን። ድኻ ዝገብር መንፈስ ይወቃዕ በየሱስ ክርስቶስ ስም። ናይ ገዳም መንፈስ ይወቃዕ በየሱስ ክርስቶስ ስም። ጥራይ እግርኻ መሬት መሬት ዘኸይድ ይወቃዕ። ከዳን ክዳን ከዳን ተኸዲንካ ከምኡ ሕብሪ ሰኺዕካ ዝወስድ መንፈስ ይወቃዕ። ድኻ የሚያደርግ መንፈስ። ናይ ድኽነት መንፈስ። ኣነ ብሓቂ ካብቲ ዝጸልኦ እንድሕር ኢልኩምኒ፣ ሓሊፈ ግዲ ኮይነ ኣጋንንትን ድኽነትን ክጸልኦም መዓት እየ። ብሓቂ እብለኩም ኣለኹ። ብሓቂ ኢለኩም፣ ኣጋንንትኻ ጎይታ ሕጂ በቃ ምንስካ ኣበዮም ዘለዉ ስፍሮም ኣርእየኒ እየ ዝብሎ ዘለኹ። በቃ ግለጸለይ ስፍሮም። ስለዚ ብሓቂ ኣጋንንቲ እንድሕር ርኢኹሞም፣ እዚ ኩሉ ናይ ደም ምፍሳስ ኩሉ ጠንቂ ናይ ኣጋንንቲ እዩ። ኣብ ሽግር ምውዳቕ ናይ ኣጋንንቲ እዩ። ኣብ ሓዳር ኣትዮም ናይ ኣጋንንቲ እዩ። ኣብ ሕማም ኣትዮም ናይ ኣጋንንቲ እዩ። ኣብዚ ምድሪ እዚ ሰይጣን ብዙሕ ነገር እዩ ኣባላሽዩ ዘሎ። ልክዕ ድኽነት እውን እንድሕር ርኢናዮ፣ ድኽነት እውን እንተ ደኣ ርኢናዮ፣ ድኽነት እውን እንተ ደኣ ርኢናዮ፣ በኢየሱስ ክርስቶስ ስም ብሓቂ ዝብለኩም ዘለኹ፣ ናይ ድኽነት መንፈስ ዝኸፍእ የለን። ከም ናይ ድኽነት ዝመስል ዝኸፍእ የለን። ሰብ ድኽነት እንድሕር ኣሎ ኣብ ሓደ ሃገሩ ስደት እዩ ዝወጽእ። ስለዚ በኢየሱስ ክርስቶስ ስም ኣብ መጽሓፍ ቅዱስ ዝተጻሕፈ ቃል ኣምላኽ ክንርኢ ኢና። መጀመርታ ብዛዕባ ስጋዊ በረኸት ኢና ክንዛረብ። ብዛዕባ ስጋዊ በረኸት እስከ በኢየሱስ ክርስቶስ ስም፣ ፊልጲ 4:19፣ ፊልጲ 4:19፣ ሓደ ሰብ የንብበለይ። ሓደ ሰብ ከዓ ኢሳያስ 53 የንብበለይ። ቅልጥፍ ቅልጥፍ ኢልኩም ኣንብቡለይ ብሩኻት። ፊልጲ 4:19። ሓደ ሰብ ከዓ ኢሳያስ 53:5 የንብበለይ። ፊልጲ ከንብበልካ? ሕራይ። ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ገይሩ ድሌትኩም ዘበለ ክመልኣልኩም እዩ። ሕራይ፣ እግዚኣብሔር ይመስገን። ኢሳያስ 53:5። ኢሳያስ 53:5። ናሆም ኣለኻ ዲኻ? ወፂኡ ድዩ? 53:5። ሕራይ። እወ። ኣሜን። እግዚኣብሔር ይመስገን። ኣብዚ ቃል እዚ እንተ ደኣ ርኢና፣ ኣብቲ መጀመርታ ናይ ፊልጲ ዘንበበቶ ሓፍትና ኢየሱስ ጎይታ እዩ። ኣብኡ እንታይ ኢና ርኢና መስለኩም? እግዚኣብሔር፣ ሃዋርያ ጳውሎስ ክዛረብ ከሎ ንሰብ ፊልጲ ብዛዕባ ገንዘብ እዩ ዝዛረቦም ዘሎ። ብዛዕባ ገንዘብ እንታይ ይብሎም ኣሎ? ኣምላኸይ ድማ ከም መጠን ሃብቱ ብክብሪ ክርስቶስ ገይሩ ድሌትኩም ዘበለ ይምላእኹም ኢልዎም። ሓቀይ ምሽ? ኣብ ካልእ ጽሑፍ ከ እንታይ ዝብሎ? ንሕና ብድኽነቱ ኢና ሃብቲምና፣ ንሱ፣ ንሕና ሃብታማት ክንከውን ንሱ ምእንታና ደኸየ ይብል። ስለዚ እግዚኣብሔር ይመስገን ብዛዕባ ገንዘቡ ቃል ኣምላኽ ይዛረብ እዩ። ብዛዕባ ድኽነቱን ቃል እግዚኣብሔር ይዛረብ እዩ። ስለዚ ድኻ ክትከውን ፍቓድ ኣምላኽ ኣይኮነን። ድኻ ክትኮኒ ፍቓድ ኣምላኽ ኣይኮነን። ኩሉ ሰብ ሃሌሉያ ብብልጽግና ክብልጽግ፣ ቸርች ብብልጽግና ክትብልጽግ፣ ቸርች ድማ ብምሃብ ክትብልጽግ፣ ሃብታማት ኣብ ማእከል ቸርች ክህልዉ፣ በረኸት ናይ ስጋዊ ዘለዎም ኣብ ማእከል ቸርች ክህልዉ ፍቓድ ኣምላኽ እዩ። ምክንያቱ ኣብታ ድሕሪኣ ዘላ ጽሕፍቲ እንተ ደኣ ርኢኹም ኣለኹም ኮይንኩም ንሃዋርያ ጳውሎስ ሓጊዞምዎ እዮም ብገንዘብ። ኣብ ኩሉ ነገሩ ሓጊዞምዎ እዮም። ስለዚ ኣምላኽ ከኣ ብክብሪ ክርስቶስ ድሌትኩም ዘበለ ከም መጠን ሃብቱ፣ ሃብቲ እግዚኣብሔር የፍስሰልኩም ማለት እዩ። እቲ ድኽነት ሃብቲኩም ዝብል ዘሎ ንሕና ድኻ ከይንኸውን ምእንታን ክርስቶስ ምእንታና ደኽዩ። ናይ ድኽነት መንፈስ ካባና ይለዓል። ድኻ ዝገብር መንፈስ፣ መናጢ ዝገብር መንፈስ ኣብ ዓድና ክጻረፍ ከሎ ድኻ መናጢ ጻረፍ ኣይኮንኩ ዘለኹ። ብጣዕሚ እቲ ድኽነት ዝጽየፍ ኣብ ዓድና። ስለዚ እግዚኣብሔር ይመስገን። ስለዚ ክብሪ ንኣምላኽ። ናይ ድኽነት መንፈስ፣ ሃሌሉያ፣ ናይ ድኽነት መንፈስ ቃል እግዚኣብሔር ኣየፍቅዶን እዩ። ብድኽነቱ ኢና ሃብቲምና ንሕና። ድኻ ክንከውን ፍቓድ ኣምላኽ ኣይኮነን። ስለዚ ኣብቲ ናይ ስምብራት ቁስሊ ሓዊና ዝብል ዘሎ ኸዓ ንሱ ብሰሪ ሓጢኣትና እዩ ቆሲሉ፣ ብሰሪ ገበና እዩ፣ ብሰሪ ንዓና መቕጻዕቲ እዩ። ንሕና ግን ኣብዚ ምድሪ እዚ ብሕማም ክንቅጻዕ፣ ብድኻም ክንቅጻዕ፣ ብጭንቀት ክንቅጻዕ፣ ብሰይጣን ክንቅጻዕ ፍቓድ ኣምላኽ ኣይኮነን። እንታይ ደኣ ተዛሪቡ ኣሎ? ሃሌሉያ። ቃል እግዚኣብሔር ተዛሪቡ ኣሎ። ነቲ ቃሉ ክንኣምኖ ኣለና። ነቲ ቃል ክንኣምኖ ኣለና። ብዛዕባ ድኽነት እንድሕር ኮይኑ ነቲ ቃል ክንኣምኖ ኣለና። ብዛዕባ ፈውሲ ተዳ ኮይኑ ነቲ ቃል ክንኣምኖ ኣለና። ሓደ ግዜ ሓደ ሓቀኛ ምስክርነት እዩ። ሓደ እንታይ ገይሩ ኢሎሞ ናብታ መንፈሳዊ በረኸት ደሓን ክውዳእ፣ እታ መንፈሳዊ በረኸት ብዛዕባ መንፈሳዊ ደሓን ንዓሙ ክውዳእ ምስክርነት ደሓን ክዛረብ። ሓደ ሰብ፣ መንፈስ ቅዱስ ንስኻ ሕለፍ። ሃሌሉያ። ካንሰር ሓሚሙ። ካንሰር ሓሚሙ፣ ካንሰር ምስ ሓመመ ሽዑ እዛ ቃል ኢሳያስ 53 ትፈልጡ ኢኹም፣ ብስምብራቱ ኢና ሓዊና ትብል ዘላ። ስለዚ ንጎ ተሲኡ፣ ጎይታ ቃልካ ብስምብራት ቁስሉ ሓዊና ኢና ኢሉ። ብኢየሱስ ስም ብስምብራት ቁስሉ ሓውየ፣ ብስምብራት ቁስሉ ሓውየ፣ ብስምብራት ቁስሉ ሓውየ ይብል ንጎ ንጎ በቃ። ሕክምና ከዓ ኣመላልስ እዩ ዘሎ። ብስምብራት ቁስሉ ሓውየ። ሽዑ ኣብ መወዳእታ ግን ዋ ጎይታ ኢልዎ። ሓስየ ድየ ኢልዎ። ሓስየ ድየ ጎይታ፣ ሓስየ ድየ ብስምብራት ቁስሉ ሓውዩ ዝብል ኢልዎ። ሽዑ ጎይታ ከዓ ተዛሪብዎ። ኖ ኖ ሓቅኻ ኢኻ፣ ቃለይ ዝበሎ እንተ ደኣ ኣሚንካ ኣለኻ ሓቂ ኢልዎ። ኩሉ ግዜ ከማ ይብል፣ ሓደ መዓልቲ ግን ካብ ካንሰር ናጻ ኮይኑ። እግዚኣብሔር ይመስገን፣ ሓቀኛ ምስክርነት እዩ። ስለዚ እግዚኣብሔር ይመስገን። ስለዚ እዚ ሓቀኛ ምስክርነት እዩ። ስለዚ እንታይ ክብል ደልየ፣ ብዙሕ ግዜ ነቲ ቃል ኣሚንና ዝገበርናዮ ነገር ኩሉ ነገር ይኾነልና እዩ። ኣነ ንባዕለይ ሕጂ ካብ ሕማም ከም ዝተፈወስኩ፣ ንጹር ሕማም ከም ተፈወስኩ ኣነ ሕጂ ንባዕለይ ይፈልጥ እየ፣ ንእግዚኣብሔር ቃል ኣምላኽ ሓቂ ምዃኑ። ምኽንያቱ ብዛዕባ ቃል እየ ዝዛረብ ዘለኹ ሕጂ፣ ብዛዕባ ጎይታ ኣይኮንኩ ዝዛረብ ዘለኹ። እቲ ቃል ሓቂ ምዃኑ ኣነ ንባዕለይሲ ሃሌሉያ ከቢድ ሕማም ሓሚመ ነይረ። ኣነ ጥራይ ዘይኮንኩ ኩሎም እዞም ኣብ ዓለም ዘለዉ ኣገልገልቲ ብብዙሕ ነገር እግዚኣብሔር የሕሊፉ ኣብ ቤቱ ደው ኣቢሎም ኣሎ። ንሕና እውን ከምኡ ክንከውን ንኽእል ኢና። ስለዚ ኣነ ግን ብከቢድ ሕማም ሓሚመ ነይረ። እቲ ከቢድ ሕማም ኣብ ገዛና ከለኹ እዩ። ገዛና ምሕረት ነይራ፣ ባጽዕ እዩ። ስለዚ ደቂስና ከለና ሃንደበታዊ እንታይ እዩ መጺኡ ኣይፈልጥን። ካብዚ ስሒቡ ናብቲ ውዲቕኒ ማለት እዩ። ካብዚ ስሒቡ ናብቲ ምስ ኣውደቐኒ ሽዑ ከምዚ ዘንፈጥፍጥ ሕማም በቃ ሒዝኒ። ሽዑ በዓል ምሕረት ተጨኒቐን ገለ መለ። ሽዑ እንታይ እሞ ክብለኪ፣ ኣብ ዝኾነ ግዜ መጻኒ ነይሩ። ኣብ ዝኾነ ግዜ። ሽዑ ሕክምና ከይደ፣ ሕክምና ነዚ ተሰይፈልጥዩ፣ ነዚ ሕማም እዚ ፈውሲ ዝበሃል የብሉን። መድሃኒት ይቡኒ፣ ይቑሑም። እቲ መድሃኒት ክብሎ ከለኹ እንድዒ እቲ መድሃኒት ከምዚ ነቲ ደምካ የረጋግኦ ይመስለኒ፣ ኣይብለንን እዩ፣ ኣይመጽን። ከምኡ ድሕሪኡ ግን ክሳዕ ኣብ ሸውደን ከለኹ እውን ኣሕዋት ትፈልጡ እዮም። ዋላ ዳንኤል እውን ሓደ መዓልቲ ሓሚመ ከለኹ ኣጋጢምዎ ነይሩ። እዚ ነገር እዚ ከምዚ እናኸሎ እንከሎ ግን ኣነ ጎይታ እንታይ ይብል፣ ስማዕ ጎይታ ኢለዮ። ጎይታ ኣነ እኮ ወድኻ እየ፣ ከመይ ኢሉ እዚ ሕማም እዚ ናባይ ይመጽእ? ከመይ ኢለ ኣነ ውሉድካ እንድየ፣ ከመይ ገይሩ እዚ ሕማም እዚ ናባይ ይመጽእ? ኢለ በቃ ቀጻሊ ይዛረቦ ነይረ። ሓደ መዓልቲ ግን ኣብ ሸውደን ከለኹ ሓሚመ፣ ሕክምና ኣውቶብላንሳ መፅያ ወሲዳ፣ ናብ ሸውደን እየ ዘዕለኩም ዘለኹ። ድሕሪኡ ሕክምና ከይደ፣ ገለመታት ገለ ገለ ሽዑ ኣቢሎምኒ፣ ሽዑ መድሃኒት ተቋርጾ ኣለኻ፣ ካይድኻ ኢሎምኒ። እወ፣ የቋርጾ ኣለኹ ኢሎም። ብላዓዮ ኢልኒ። ስጋዕ መዓስ ኢሎም፣ ሄላ ሊበት ኢልኒ። ብውሽጠይስ ሄላ ሊበትስ ኣይበልዓን እየ ኢለዮ። ሙሉእ ዕድመይ ብውሽጢ ኣይበልኩን፣ ሓቂ ዘረንዖ ሰሚደ። ሙሉእ ዕድመይ መድሃኒት ኣይበልዕን እየ ኢለዮ። ሙሉእ ዕድመይ ኣይበልዓን እየ ኢለዮ። ሽዑ እግዚኣብሔር ይመስገን። ከምቲ ኣብርሃም ንእምነት በርትዐ እምበር ዝበሎ ኣይተዋላወለን። ክገብራ ክእለት ከም ዘለዎ ኣሚነ። እግዚኣብሔር ክፍውሰኒ ከም ዝኽእል ኣሚነ። ሽዑ እንታይ ገይረ? ሂቦምኒ እቲ መድሃኒት። እቲ መድሃኒት ኣይበላዕኮን ኣይወሰድክዎን። ድሕሪኡ ተጸበየ ንጎይታ እንዳጸለኹ፣ እዚ ሕማም እዚ ኣባይ ስልጣን የብሉን፣ እዚ ሕማም እዚ ኣባይ ስልጣን የብሉን፣ ብስምብራት ቁስልኻ ከም ዝሓወኸ እየ ኣነ ዝኣምን፣ ቃልካ ከምኡ እዩ ኢሉኒ ዘሎ እናበልኩ ቀጻሊ ንጎ ንጎ እጽሊ። ስለዚ እግዚኣብሔር ይመስገን። ድሕሪኡ እምነት እንድሕር ኣለካ ኸዓ ውሽጠይ ከኣ ከምዚ ከምዚ ኮይኑ፣ ነተን መድሃኒት ዳ ዘይትደፍአን፣ ነተን መድሃኒት ዳ ዘይትጉሕፈን ኣብ ገዛኻ ዘለዋ መድሃኒት መጺኒ ሽዑ። እዋይ፣ ሕራይ ኢለ ነተን መድሃኒት ኣምጽእ ኣቢለ እንዳጓሓፍ ሕጂ የብለካ እዩ። ገለ መልእኽቲ ተጥርዮ ዘለካ ኣሎ። ናይ እምነት ስጉምቲ ክትወስድ ኣለካ። ነተን መድሃኒት ደርብየን። ምስ ደርበኹን፣ ጎይታ ብስምብራት ቁስልኻ ሓውየ እናበልኩ ጽሊ ጽሊ። ድሕሪኡ ስራሕ ጀሚረ። ሽዑ ብኡ እየ ዝፈልጥ ከም ዝሓወኹ። ስራሕ ጀሚረ፣ 6 ወርሒ ኣበይ ኣይመፀን እቲ ሕማም። 6 ወርሒ ይመፀን፣ ኣብ ውሽጢ 6 ወርሒ እግዚኣብሔር ብኣይ ሰብ ፈዊሱ። ብሓቂ እየ ዝብለኩም ዘሎ፣ እግዚኣብሔር ብኣይ ፈዊሱ። ፈውሲ ክገብር ከሎ ብኸመይ ኢለ? ሓንቲ ጓል ነይራ ትምህርቲ ድሕነት ዝምህራ፣ ኣባዲት ይብልዋ፣ ጓል ከረን እያ። ትምህርቲ ድሕነት እንዳመሃርኩዋ ከለኹ፣ ሓደ ግዜ ኣብዚ ናይ ጎረራ ሕበጥ ኣለዋ። እዛ ናይ ጎረራይ ሕበጥሲ ጸልየለይ ኢኻ፣ ነዊሕ ዓመት እያ ኣሳቕያኒ፣ ሕክምና ዋላ ብዙሕ ከይደላ ኢላኒ። ሕራይ ኢለ ጸልየላ ሽዓ። ኣምላኽ ፈዊሱ ክሎ ጥራይ ኢለ ሓንቲ ይበልኩዋ። ሽዑ ኣቢልና ሃንደበት ግን ሓደ መዓልቲ ግን ሓሚማ፣ ብርቱዕ ሕማም ሓሚማ፣ ሕክምና ኤመርጀንሲ ገይሮም ወሲዶማ ኣብ ሆስፒታል። ኣብ ሆስፒታል ምስ ወሰድዋ ሽዑ ዳይሬክትሊ ኣብ ሆስፒታል ኮላ ማይ ሓይሊ ኢንፊጅን እንከለዋ ብኢሞ ገይራ እንዳበኸየት እንዳተቐንዘወት፣ "ፍረዝጊ ሓሚመ ኣለኹ፣ ኣብ ሆስፒታል እየ ዘለኹ" ኢላ ብኽያት እንዳሰዓራ ትድውለለይ። ክፍት ተበልኩ ኸዓ ሰንቢደ ኣነ ሽዑ ንባዕለይ። ዋእ ኢለ ሰንቢደ ሽዑ፣ ሽዑ ኣብኣ ከለኹ እንታይ ደኣ ክብላ ኢለ ሽዑ ሓሲበ ኣይመለስኩላን። ሽዑ ሓሲበ ታሽሚ ገይረያ፣ እዚ ሕማም እዚ ኣባኺ ስልጣን የብሉን፣ ክትፍወሲ ኢኺ፣ መዓስ ክጽልየልኪ ኢለያ። ሽዑ ንሳ ኸዓ፣ ሕጂ ምሳይ ስለ ዘለዉ እቶም ዓረብ፣ ምስ ወጹለይ እቶም ዓመታተይ ትጽልየለይ ኢላኒ። ሽዑ እቶም ዓመታታ መጺኦም፣ ሽዑ ክጽሊ ከለኹ ብእምነት ተመሊኤ ጸልየላ። ጽባሕ ኣብ ገዛኺ ኣለኺ ኢለያ። ብእምነት ጽባሕሲ ኣብ ገዛኺ ኣለኺ ኢለያ። እንታይ ተኣማምካ? ጎይታ ተኣማሚነ፣ ንዓይ ዝፈወሰኒ ኣምላኽ፣ ጽባሕ ኣብ ገዛኺ ኣለኺ ኢለያ። ስለዚ በኢየሱስ ክርስቶስ ስም ናይ ኣጋንንቲ እንዳበልኩ ጸልየ ጸልየ፣ ጽባሕ ኣብ ገዛኺ ኣለኺ፣ ገዛ ኮይንኪ ክትድውልለይ ኢኺ ኢለያ። ብእምነት ተመሊኤ ቻው ኢለያ ኣቢለ። ኣምላኽ እዩ ምስክረይ። ንጽባሓይቱ ቴሌፎን ትድውለኒ። ምስ ቴሌፎን እንዳደወለት እንዳሰሓቐት ካዕ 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 እንዳበለት፣ እቲ ንሓና ኣምላኽ ንኣምኖ ዘለና ሓቀኛ ኣምላኽ ኢላሃኒ። ተፈዊሰ ከምታ ዝበልካያ ገዛይ ኣለኹ ኢላሃኒ። ክብሪ ንኣምላኽ። ድሕሪኡ ኣደይ ደዊላሃለይ ነይራ ኢላሃኒ። ረይ ረይ ሰብ እኮ ሓደ ሓደ ግዜ ይርስዕ እዩ። ኣደይ ደዊላሃለይ ነይራ፣ እታ ሕበጥኪ ኸ ከመይ ኣላ ኢላሃኒ። እዋ፣ ሕበጥና ንሕና ሎሚ ብሕክምና ኣይንፈወስ ኢና፣ ንሕና ብጸሎት ብእምነት ኢና ንፈወስ ኢለያ ኢላሃኒ። የላን ጠፊኣ ኢላሃኒ። ሽዑ ጣዕ ኣቢላ። እታ ሕበጥኪ ጠፊኣ ኢላ። እው ጠፊኣ ኣይነገርኩኻን ኢላሃኒ። ሽም የሱስ። ረይ፣ እታ ሕበጣ እንኮላይ ከኣ ጠፊኣ። ንሳ ኸኣ ተፈዊሳ። እግዚኣብሔር ይመስገን። እግዚኣብሔር ከምዚ ገይሩ ይፍውስ እዩ። ሃሌሉያ። እግዚኣብሔር ከምዚ ገይሩ ይፍውስ እዩ። ብእምነት ይፍውስ እዩ። ቃል ኣምላኽ ሓቂ ይብለኩም ኣለኹ። ብሓቂ በኢየሱስ ክርስቶስ ስም ብእምነት ተመልኡ፣ ብእምነት ተመልኡ። በኢየሱስ ክርስቶስ ስም። እዘን ተሪፈን ዘለዋ ናይ መወዳእታ ሕጽር ሕጽር ዝበላ እየን። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ክብሪ ንኣምላኽ። ካልእ ምስክርነት ዘለኒ፣ በኢየሱስ ክርስቶስ ስም ሎማዓንቲ እጽልይ ኣለኹ። ኣነ ቃል ከውጻልኩም እየ ብሽም የሱስ ክርስቶስ። ኣነ እስከ በሉ በኢየሱስ ክርስቶስ ስም። ከምቲ እግዚኣብሔር ዝበለኒ እየ። ከምቲ ቃሉ ዝበለኒ እየ። ከምቲ ቃሉ ዝበለኒ እየ። ኩነታተይ ኣይርእን፣ ዝፈልጦ ኣይርእን፣ ነገራት ኣይርእን፣ ማዕጾ ግዜ ዘቑጸረ ኣይርእን፣ ዝፈልጦ ኣይርእን። በኢየሱስ ክርስቶስ ስም ከምቲ ቃሉ ዝበለኒ እየ። ከምቲ ቃሉ ዝበለኒ እየ። ንቃሉ እየ ዝኣምን በሉ በኢየሱስ ክርስቶስ ስም። ሃሌሉያ። ቃል ኣምላኽ እመኑ። በኢየሱስ ክርስቶስ ስም ሃሌሉያ። ኣነ ብል ኣለኹ፣ ከም ቃል ኣምላኽ ተደሪኸ ዝዛረብ ዘለኹ፣ በኢየሱስ ክርስቶስ ስም ኣብዚ ቸርችና፣ ሃሌሉያ፣ ኣብዚ ቸርችና በኢየሱስ ክርስቶስ ስም፣ ኣብዚ ሕብረትና በኢየሱስ ክርስቶስ ስም፣ ኣብዚ ዓመት እዚ በኢየሱስ ክርስቶስ ስም ዘይተመርዓው ናይ መርዓ ጸጋ ክኽፈት እዩ በኢየሱስ ክርስቶስ ስም። ኣብዚ ዓመት እዚ በኢየሱስ ክርስቶስ ስም ቆልዓ ዘይሓቆፋ ቆልዓ ክሓቆፋ እየን በኢየሱስ ክርስቶስ ስም። ኣብዚ ዓመት እዚ በኢየሱስ ክርስቶስ ስም ዋላ እኳ ቆልዓ እንተዘይሓቆፋ ጥንሲ ሒዘን ክመላለሳ እየን በኢየሱስ ክርስቶስ ስም። በጌታ በኢየሱስ ክርስቶስ ስም ኣመንኩ፣ ተዛረብኩ። እንታይ ኢልዋ እቲ ነቢ ኤልሳዕ ነታ ሰበይቲ? ሃሌሉያ። ነታ ሰበይቲ ከምዚ ኢሉ ተዛሪብዋ። እንታይ ክንገብረላ ኢልዎ? እንታይ ክንገብረ? ወላ ሓደ ኢልዎ። ቆልዓ የብላ ኢልዎ። እብለኪ ኣለኹ፣ ከምዚ ዋና ዓመታ ቆልዓ ክትሓቕፊ ኢልዋ። ቃል እግዚኣብሔር እዩ። ሃሌሉያ። ቃል እግዚኣብሔር እዩ። ዝኣምን ኣሜን ይበል። ሃሌሉያ። ውሉድ፣ ሃሌሉያ፣ ብሕጋዊ ዝተመርዓዋ በኢየሱስ ክርስቶስ ስም ውላድ ክሓቕፋ እየን በኢየሱስ ክርስቶስ ስም። ዘይተመርዓው ዘበለ ናይ መርዓ ኣፍ ደገ ክኽፈት እዩ በኢየሱስ ክርስቶስ ስም። ናይ መርዓ ኣፍ ደገ ክኽፈት እዩ በኢየሱስ ክርስቶስ ስም። ሃሌሉያ። ኣነ ግን ዝነግረኩም፣ ሃሌሉያ፣ ሃሌሉያ፣ እቶም ዘይተመርዓኹም ከም ዝተመርዓኹም፣ ሃሌሉያ፣ ተዳለዉ ኢኹም፣ ተዳለዉ። ሃሌሉያ። እቶም ኣወዳት እንድሕር ኮይንኩም ኣዳልዎ በኢየሱስ። እተን ኣዋልድ ተኾንክን ዝመጻክን ነገር ኣሎ፣ ተዳለዋ። ምድላው ከድልየካ እዩ። ኣታ ዘይወለድኩም ዘለኹም ሕጋውያን ከኣ ክዳን ናይ ቆልዓ ግዝኡ። እምነት ኣክሽን እያ። ስኢልካ ክወልድ እየ፣ ኮነለዩ ኣይኮነን። ኣክሽን። ሃሌሉያ። ኣነ ግን ቸርችና ዝዛረባ እምነት ከኣ ኣለኒ በኢየሱስ ክርስቶስ ስም። ኣነ ግን ቸርችና ዝዛረባ እምነት ኣለኒ። ሃሌሉያ። ሓደ ዓቢ ጉባኤ ራእዩ በኢየሱስ ክርስቶስ ስም። ሓደ ዓቢ ኣዳራሽ ራእዩ በኢየሱስ ክርስቶስ ስም። ሓደ ዓቢ ኣዳራሽ ራእዩ በኢየሱስ ክርስቶስ ስም። ኣብ ጉግል ኣቲኹም ተስፌ ቴድሮስ፣ ሃሌሉያ፣ መራሒ፣ ሃሌሉያ፣ ዓቢ ገዛ፣ ሃሌሉያ፣ ብዙሓት ህዝብታት ተጨቃጭቆም ዝኣትውሉ ገዛ ራእዩ። ካብ መንፈሳዊ ዓለም ፋይናንስ ይፍሰስ። ንጽውዕ ኢና ኣብ መንፈሳዊ ዓለም ፋይናንስ። ሃሌሉያ። ገንዘብና እንታይ ኣሎ ገለ ኣይትበሉ። ሃሌሉያ፣ ሃሌሉያ። ኣብዚ ዓመት እዚ በኢየሱስ ክርስቶስ ስም ትኣምኑ ዲኹም? ኣነስ ኢለ ልፍልፍ ዘለኹ። ትኣምኑ ዲኹም? ሃሌሉያ። ነምልኸሉ ኣዳራሽ በኢየሱስ ክርስቶስ ስም ኣብዚ ዓመት እዚ በኢየሱስ ክርስቶስ ስም። ሃሌሉያ። ይጽውዕ ኣለኹ ኣነ። ኣሜን ይበል፣ ኣሜን ይበል በኢየሱስ ክርስቶስ ስም። ካብዚ ፒንሽካን ወፂና ነምልኸሉ ኣዳራሽ። ሃሌሉያ። ኣክሽን ውሰዱ፣ ረእዩ ኢኹም። እምነት እንታይ ኢላ ትገብር መስለኩም? ከይዳ ኣብ ጉግል ኣቲኹም ከመይ ዝበለ ገዛ፣ ከመይ ዝበለ መሬት ሕተቱ። ሕተቱ ኣነ እብለኩም ኣለኹ፣ ብእምነት እዛረበኩም ኣለኹ። ሕተቱ። ስለዚ እግዚኣብሔር ካ ክገብሮ እዩ በኢየሱስ ክርስቶስ ስም። ክገብሮ እዩ። ኖ፣ ኖ፣ ሕጂ እምነት እኮ፣ ሃሌሉያ፣ ተስፋ ኣይኮነን። እምነት ትፈልጡ ዘለኩም ተስፋ ኣይኮነን። ክገብረልና እዩ፣ ክኾነልና እዩ፣ ክፍጸም እዩ ኣይኮነን። እምነት ኮይኑ ኣሎ በቃ። እምነት ኮይኑ ኣሎ። እምነት ተባሪካ እዩ ዝብል ዘሎ። እምነት ኮይኑልካ እዩ ዝብል ዘሎ። እምነት ተሳጊርካ እዩ ዝብለካ ዘሎ። እምነት ተሳጊርኪ እዩ ዝብለኪ ዘሎ። ስለዚ እምነት ናይ ሕጂ እዩ። ስለዚ ኣክሽን ክንወስድ ኣለና። ስለዚ በጌታ በየሱስ ክርስቶስ ስም ሓደ ግዜ ኣነ እንታይ ይገብር ነይረ? እዚ ናይ ኤርትራ ናይ ስድራ ቤት ምምጻእ ቁሩብ ክብድ ኢሉ ነይሩ። ኣብቲ ዝኸበደኒ ግዜ ኸዓ፣ እግዚኣብሔር ይመስገን ስድራ ቤት ሄዳ መዓስ እዮም ዝመጹ እንዳበልኩ የብል ነይረ። ኣጋጣሚ ሳባ ሓፍትና ጎይታ ይባርኪ፣ ኣይርስዖን እየ። ሳባ መጽያ ኣብቲ ግዜ እቲ ሽዑ እንዳ ሳባ እንዳ ዳኒ መጽያ። ሽዑ ዳኒ ነበረ ደሓን ኣብቲ ቦታና መጽያ። ሽዑ ኣብቲ ቦታ መጽያ። ሽዑ ኣብቲ ቦታ ምስ መጸት፣ ሳባ ነይራ፣ ኣነ ነይረ፣ ዋላ ናሆም ነይሩ፣ ኩላህና ነይርና። ሽዑ ሳባ እንታይ ትገብር? ንሓፍቲ ህዝቢ ክትጸልየልካ ትብለኒ። ሕራይ ይብላ። መተርኣስ ኣምጽያ። ኣብዚ መተርኣስ ኣምጽያ። ሕጂ ነታ መተርኣስ ምሕረት ትብላ። ንዒ ትብል። በኢየሱስ ክርስቶስ ስም ሕጂ ምሕረት ኣብ ጎንኻ ክትከውን እያ። ሕጂ ምሕረት ኣብ ጎንኻ ክትከውን እያ። ኣነ ይእውጅ ኣለኹ፣ ምሕረት ንጽውዕ ኣለና እንዳበለት ትጸሊ ነይራ። ክብሪ ንኣምላኽ፣ ምሕረት ካብ ድሕሪኹም እኒሄለት ሕጂ። ሃሌሉያ፣ ሃሌሉያ፣ ሃሌሉያ። ኣብርሀት ድማ ንዓኺ እዛረበኪ ኣለኹ። እንሆ ዓራት ግዚ በኢየሱስ ክርስቶስ ስም። ዓራት ግዚ፣ ናይ ብጃማ ደቅኺ ግዚ ይብለኪ ኣለኹ ኣብርሀት። ብጃማ ደቅኺ። ተመስገን እውን እንድሕር ኣለኻ፣ ገለ ኣክሽን ውሰድ በኢየሱስ ክርስቶስ ስም። በኢየሱስ ክርስቶስ ስም ደቅኹም ዘይመጹ ዘለዉ፣ ንሄኖክ እውን እንተኾንካ፣ ገለ ኣክሽን ውሰድ በኢየሱስ ክርስቶስ ስም። እምነት ኣክሽን ትወስድ እያ። እምነት ኣክሽን ትወስድ እያ። ኣክሽን ውሰድ በኢየሱስ ክርስቶስ ስም። ስለዚ እግዚኣብሔር ይመስገን፣ እቲ ቃል ኣምላኽ ሓቂ እዩ። እቲ ቃል ኣምላኽ ሓቂ እዩ። ሃሌሉያ፣ ሃሌሉያ፣ ሃሌሉያ። ቃል ኣምላኽ ሓቂ እዩ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ። ብዛዕባ እምነትን ተስፋን ክንዛረብ እንድሕር ኮይና ኸዓ ኣብ ቃል እግዚኣብሔር ሰግር ኣለኹ። ብዛዕባ እምነትን ተስፋን፣ ብዛዕባ እምነትን ተስፋን ሰባት መብዛሕትና ንጽሊ ኢና፣ ግን ኣይንኣምንን ኢና። ሶሪ፣ ተሓዝኒ፣ ደፊርካ ኣይትበሉኒ። ንጽሊ ኢና፣ ኣይንኣምንን ኢና። ግን ከመይ ተዳ ኢልኩምኒ፣ ብዙሕ ሰብ ተዳ ኢልኩምኒ፣ ተስፋ እዩ ዝገብር። ከምዚ ክኾነለይ እዩ፣ እግዚኣብሔር ክገብረለይ እዩ። ሕጂ ድማ እዚ ዓመት እዚ ከምዚ ክኸውን እዩ። ኖ፣ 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 ኖ። ሃሌሉያ። ኣብታ ዕብራውያን ምዕራፍ 11 ዘላ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምድላይ ምሽ ኢላ፣ ነቲ እንታይ ማለት እዩ መስለኩም? ነቲ ዝመጻካ ነገር ብእምነት ኢኻ ተረጋግጾ። ብእምነት ኢኻ ተረጋግጾ። ስለዚ ተስፋ እምነት ኣይኮነን ክነግረኩም ኣነ። ክኾነለዩ፣ ክፍጸመለዩ፣ ክገብረለዩ እምነት ኣይኮነን እዚ ክነግረኩም ኣነ። ምኽንያቱ እግዚኣብሔር ኮይኑልካ እዩ ዝብለካ ዘሎ። ተፈጸመ እዩ ዝብለካ ዘሎ። ኩሉ ነገር ሃሌሉያ ኣብ ትሕቴኻ እዩ ዘሎ እዩ ዝብል ዘሎ። ስለዚ ንስኻ ሃሌሉያ ክትጽሊ ከለኻ ብእምነት ክትጽሊ ኣለካ ከም ኣቤል። ብእምነት ክትጽሊ ኣለካ ከም ኣቤል። ምኽንያቱ እንታይ እዩ ዘሎ እንድሕር ኢልኩምኒ፣ ጎይታና የሱስ ክርስቶስ ንኣልዓዛር ከተስኦ ከሎ እንታይ እዩ ገይሩ? ሃሌሉያ። ወእግዚኣብሔር ንኣልዓዛር ኣተስኣዮ በጃኻ ጎይታይ፣ እልምነካ ኣለኹ ኣይበለን። እንታይ ደኣ ኢልዎ? ኩሉ ግዜ ከም ትሰምዓኒ ይፈልጥ እየ፣ የመስግነካ ኣለኹ። እዚ ነገር እዚ ኮይኑለይ ኣሎ፣ የመስግነካ ኣለኹ። እስኮ እዚ ነገር እዚ ኮይኑለይ ኣሎ በሉ። የመስግነካ ኣለኹ። ሃሌሉያ።